ኦኬ፣ ታንክ ዩ፣ ታንክ ዩ ኣጋይሽና። ሓንቲ ሕቶ ከዓ ናብ ደንበ ተቃውሞ እየ ከቕንዓ። ኣብ ደንበ ተቃውሞ ነዘን ቆመን ዘለዋ ውድባት ኣብ ሰለስተ ካታጎሪ፣ ፖለቲካዊ ካታጎሪ ስርዕወን እንተኢለኩም ወይ ኣብ ኣርባዕተ፣ እንታይ እንታይ ዓይነት ካታጎሪ ዝውንና ውድባት ኣለዋና? እዘን ውድባት ናይ ሕጂ ተቃወምቲ ዘለዋ እስከ ስርዕወን ኣብ ኣርባዕተ ግሩፕ እንተኢለኩም ሲ እንታይ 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 ግሩፕ ኢልኩም ሰውፅኹም ነርኩም? ኣብ ምንታይ ዝተመርኮሰ ፖለቲካ እየን ዝሰርሓ ዘለዋ? ሶሪ፣ እንድሕር ክስታይ ኮይና ደሓን ምስ ክስታይ ገርኩም ዋላ ክትቕባ ትኽእሉ ኢኹም። ንርድኢትና ንኽሰፍሕ ኢለ ነቲ ኣብ ደንበ ተቃውሞ ዝኸይድ ዘሎ ፖለቲካ ከዓ እንታይ ዝመስል ንዝብል እዩ። ታንክ ዩ ኣጋይሽ። እስኪ ክጅምረሉ ንተኽለ ኣፍ ደገ ክቦ። ተቃወምቲ ሓይልታት ማለት ፖለቲካዊ ሓይልታት እየን መቸም። ፖለቲካዊ ሓይሊ ከዓ ፈትዩ ፀሊኡ ፖለቲካዊ መግለፂ ክወሃቦ ዝግብኦ። ዝኾነ ይኹን ምኽንያት የምፅእ፣ ዝኾነ ይኹን ናይ ዕንቅፋታት ይፍጠር፣ ዋላ ዝኾነ ይኹን እውን ኣሳልጦታት ናይ ቃልሲ ብግቡኡ ዘየኽይድ ይኹን፣ ብፖለቲካዊ ደረጃ ሓደ ፖለቲከኛ ብዙሕ ብልሓታት ኣለዎ። ካብቲ ፀገም ምፍጣርን ካብቲ ዕንቅፋት ናይ ምምሃዝን ወይ ብኡ ተደሪትካ ንሰውራ መንኮርኮር ንምዕጋቱ ዝግበር። ቀዳማይ ስልጣን ከይትብለኒ፣ ምኽንያቱ ስልጣን ዝበሃል ነገር ኣብ ቦታ ምስ ሓዝካን ስልጣን ከትሕዘካ ዝኽእል ባይታ ወይ ከዓ ናይ ሃገር ሕቶ ማለት እዩ። ንኣብነት ናፃ ኮይንካ ሃገር ብስልጣንካ ክትገዝኣ ምድላይካ ዝረብሕ ነገር ዝርከብ ነገር ንክትስብስብ ወይ ክትእክብ ኢልካ ትገብሮ ነገር እዩ። ተቃወምቲ ሓይልታትና ኣብ ስልጣን ዘቋራቆስ ነገር ከም ዘይብሎም ብስነ ፍልጠት እየ ዝዛረብ ዘለኹ ሕጂ ኣነ። እተኣማመን እየ ማለት እዩ። ስለዚ ናይ ስልጣን ኣይኮነን እቲ ዘብሎም ዘሎ። እሞ እንታይ ደኣ እዩ ደኣ ደብሎም ዘሎ? ተቃወምቲ ሓይልታት ሓደ ነገር ዝለመድዎ ኣዲክት ዝኾንዎ ነገር ኣሎ። እንታይ እሱ? ዝኾነ ነገር ክትብል ከለኻ፣ ኣንተ ወይ ተኽለ ክገልጽ ከሎ እንታይ ኢሉ ነይሩ? ተጸዋርነት፣ ፎርጊቭነስ፣ ሕድገት፣ ይቕረ በሃሊ፣ ምቅርራብ፣ ልቦና ኣዕቢኻ ንዝኾነ ነገር ምስጋር ዝብል ነገር ይገልጽ ነይሩ። ኣብዚ ከምዚ ዝኣመሰለ ባህርያት ናይ ኣላይ ዝኾነ ንቃልሲ ሓብሓብ ዝኾነ ነገራት ተቃወምቲ ውድባትና ወይ ከዓ ሓይልታትና ከጥርየኦ ኣይደለያን፣ ክሰርሓሉ ኣይደለያን። ንምንታይ? የስርሕ ስለ ዝኾነ። ኣብ ስራሕ ዝራኸብ ከዓ ክቁረን እዩ ግድነቱ። ኣብቲ ስልጣን ዝበሃል ነገር ወይ ኣብታ ንዓይ ንዓይ ዝብል ነገር ከም ዘይኣቱ። ስለዚ እንታይ ክገብሩ ኣለዎም ማለት እዩ? ንስራሕ ናይ ዘይምፍታው፣ ብስራሕ ናይ ዘይምእሳር፣ ኣብ ስራሕ ናይ ዘይምቁራን ዝወስድዎ ባህሪ ናይ ምዕንቃፍ ናይቲ ሓድነት ዝበሃል ወይ ከዓ ናይቲ ብሓባር ክሰርሓሉ ዝግብኦ መገድታት ጥሒሶሞ ይሓልፉ ኣለዉ ማለት እዩ። እዚ ከዓ ኢሪስፖንሲቢሊቲ ተባሂሉ ይፅዋዕ፣ ዘይሓላፍነታዊ ኣብቲ ዘለኻዮ ምፅናሕ፣ ጋማ ንምባል ማለት እዩ፣ ዘይምስጓም። ሰውራ ማለት ብባህርያቱ ተንቀሳቃሳይ፣ it's a momentum, it is an energy which is like kinetic energy ዝበሃል ኣሎ። ተንቀሳቃሳይ ሓይሊ ማለት እዩ፣ ተንቀሳቃሳይ ስራሕ ማለት እዩ። ዝኾነ ክንቀሳቀስ ከሎ የፍሪ ማለት እዩ። ከምኡ ዓይነት ዘይብሎም፣ ኣብ ከምኡ ዓይነት ዘየድህቡ፣ ኢማቹሪቲ ናይ ህዝቢ ኤርትራ ስቃይን ውርደትን ኣብ ልቦንኦም ዝሓዙ ይመስሉ። ኢማቹሪቲ፣ ምክንያቱ ማቹር እንተዝኸውን ነይሩ፣ እዚ ስቃይ እዚ ንዝኾነ ይኹን ነገር ገዲፍካ፣ ሓላፍነት ወሲድካ፣ ተሰይፍካ፣ ከተረጋግጾ ዝግባእካ ከተረጋግጽ እዩ ዝግባእ። ንኣብነት ኣብ ናይ ምምራሕ ተወሲድካ፣ ክትሰርሕ ከለኻ ዝዕንቅፈካ እዩ ደኣ ክትጸልኦ ዘለካ እምበር፣ ይምርሓኒ ክስቶ ኢልካ ክትነጽጎ የብልካን። ንኣብነት ሓይሊ መንእሰይ እንድሕሪ ንዓይ ክትመርሓኒ ደሊኻ፣ ኣብቲ ዝሰርሖ ስራሕ ክልቴና ዘውፃእናዮ መደብ ዕዮ ተዘይዓንቂፍካኒ፣ I don't have any problem ኣብኡ። ክቕበለካ ኣለኒ። ኪድ ደሓን ደይ ብሓንሳእ ኢና ንሰርሖ። ንምልዛብ እዩ። እታ ቦታስ ንሓንቲ ስለ ዝበቂዓ። ስለዚ ሓዛሳ ኣብ ስራሕ ግን ክንራኸብ ኢና ኢለ ይኣምን ወይ ይምእዘዝ ማለት እዩ። እዚ ዝኣመሰለ ዓይነት ባህሪ እውን የብሎምን። ኣብ ናይ ስስዐ ናይ ስልጣን ተሊካስ ገንዘብ ኣለካ እንድየ መቸም እቲ ሓደ ኣዘራርባ። ኣብኡ ከይንብል ግን እዚ ዘይከውን ነገር የለን፣ ከምኡ ዝበሃል ነገር ሰልዲ የለን። ይኣኺ መጀመርያ እቶም ስርዓት ኣይህቡን እዮም ዘለዉ። ካልኣይ ዝሕግዞም ሃገራት እውን የለን። ከምዚ ኢትዮጵያ ከለዉ መሳርፍ ዝወሃቦም ዝነበረ ንሱ እውን ሌላን ጉሌላን ዝነበሮ እሱ ሎሚ ከምኡ የለን። ብኸምኡ እውን ብዙሕ ዳርጋ ተሃስዩ ነገራት እዮም ዘለዉ። ግን I don't know ከመይ ዓይነት ናይ መንበሪ ወይ ከዓ ክነብሩሉ ዝኽእሉ ነገራት እናመሃዙ ይነብሩ ኣለዉ። ኣነ እውን ዝጨንቀኒ ነገር እዩ እሞ ናይ ገንዘብ ስስዒ እዩ ከምኡ ዘግብሮም ዘሎ ከይብል ኣይኮነን፣ ትህኪት እዩ። ትህኪት እዩ። ዘይሰራሕካዮ ገንዘብ ምቁር ኣይኮነን። ዝሰራሕካዮ ገንዘብ ጥራሕ እዩ ጥዑም ጥዑም ጥዕመካ። ምክንያቱ ናትካ እዩ፣ ብውፅኢቱ ከዓ ትኾርዕ ስለ ዝኾንካ ገንዘብካ ምዃኑ ግን ኣጠቓቕምኡ ትፈልጦ ኢኻ ማለት እዩ። ሶ እቲ ዝወሃብ መሳርፍ፣ ዝወስድዎ መሳርፋት ማለት እዩ፣ ዋላ ግዙፍ ዘይኮነ ከሎ ከም መዕገቢ ገይሮም ወሲዶሞ እዮም መስለና ኣነ። ብከምዚ ከዓ ይጥበሩ ኣለዉ ማለት። ስለዚ ዝጥበር እውን ምክንያት ዝጥበር ባህሪ ኣጥርዮም ኣለዉ እየ ድብል። ብዘይ ስጉም፣ ብዘይከውን፣ ብዘይምዕብል ተስፋ ተጠቢሮም ይኸዱ ኣለዉ እየ ዝብል ማለት እዩ። እዚ ኩሉ እዚ ግን ናብ ምንታይ ዝመፅእ? ኣብ ሓላፍነታውን ንቕሓታውን ጉድለት እዩ። ሓላፍነት ዘይምስማዕን ንቕሓት ምጉዳልን እዩ። ካልእ ክብሎ ዝኽእል ነገር እንታይ ኣሎ? እዚ ህዝቢ ኤርትራ ከም ተቓላሳይ ህዝቢ፣ ከም ሓላፍነት ዘለዎ ናይ ቃልሲ ናይ ምስሳልን ምስልሳልን ምስጓምን፣ እቲ ህዝቢ እውን ርጡብ ኮይኑ ብክቕየዱሉ ዝኽእሉ ወይ ከዓ ብክርደኑሉ ዝኽእሉ ነሕተዊ እዩ ዝበሃል ነገር ኣሎ። ነሕተዊ እዩ ዝበሃል ነገር ኣሎ ማለት ንኸርድኖ፣ ከርዲንካ ነቲ ጉዳይ ኣኽቢብካ ማለት እዩ። ኣኽቢብካ ከተስርሕ ምግዳድ ኣይለመደን እቲ ህዝብና። ይሃድም እኳ ደኣ ካብቲ ቃልሲ ይሃድም እሞ ክገብሮ ዝግብኦ ዝነበረ ሓላፍነት ስለ ዝዘንግዐ ንሳቶም ከዓ ነፃ ኮይኖም ዘለዉ ኮይኖም ይስምዑ። ምክንያት እንታይ ይረኽቡ? ህዝቢ ምስዓብ ኣቢና ይብሉ። ህዝቢ ምስዓብ ኣቢና ይብሉ። እዚ ከዓ ከም ምክንያት ዝጥቀሙሉ እዮም። ሕጂ እዚ ኦል ሪዝንስ ኣነ ዝብሎ ዘለኹ እንተንድዩ ግን ተርእዮታት የርኢ ከምኡ ምዃኑ፣ ባህሪ ከም ናይ ስልጣኔ፣ ከም ናይ ገንዘብ ምግባቴ፣ ከም ናይ ዘይምስምማዕ ብኣውራጃ ወይ ብወረዳ ገለመታት ዝበሃል ነገር ወይ ብሃይማኖት ዝበሃል ነገር ከምዘየለ ክንፈልጥ ኣለና። እዚ መጠበሪ መዐሸዊ ንዓና ዝወሃብ ቃላት እዩ። እዚ ከዓ ክንኣምነሉ የብልናን ማለት እየ። ስለዚ ከምዚ ይመስለና። ኣነ ተኽለ ከዓ ዝብሎ እስኪ ንርአ። ደሓን ንተኽለ ክቦ። ኣነ ብናተይ ርእይቶ ሓይለ መንእሰይ እንድሕር ተረዲኤካ ኣበየናይ ፖለቲካዊ ኣይዲዮሎጂስቱን ክስታይ ትገብሮም ትከፋፍሎም እንድሕር ኮይኑ፣ ወል ጸጋማውያን ኣለዉ፣ ናይ የማን ከዓ ኣለዉ፣ ሴንትሪስትስ ወይ ሊበራልስ እውን ኣለዉ። ሕጂ ከዓ ምስዚ ጫውጫውታ ናይዚ ዓለም ከዓ ፖፑሊስትስ እውን ኣለዉና ማለት እዩ። ሕጂ እቲ ጸገም ዘሎ፣ እቲ ውድባት በዚ ኣጀንዳታት ተሰሪዑ እኳ ናብ ፓርቲ ተቐይሩ ትራንስፎርም ገይሩ እቶም ጸገማውያን ኣብቲ ናይ ጸጋም ፓርቲ እንተዝገብሩ፣ እቶም የማናውያን እውን ናይ የማን ፓርቲ እንተዝገብሩ፣ ሓርቶም ሴንትሪስትስ ወይ ከዓ ሊበራልስ ንብሎም እውን ከምኡ እንተዝገብሩ፣ ሕጂ እቲ ፍልልያት እውን ምተጻበበልና ነይሩ። እቲ ጸገም ዘሎ እተን ውድባት መብዛሕተን እንተሪኢኻየን ኣብ ፕሮግራምስ እኮ ኣይ ዝፈላለያ እውን ውሕዳት እዩ። ግን ብዙሓት ውድባት ኣለዋና። ሕጂ ዳትስ ዋይ እኮ ሓይሊ መንእሰይ ከማን ንከምዚ ዓይነት ሕቶ ከተልዕል ተገዲድካ፣ ዋላ ኩላህና ነልዕሎ ማለት እዩ። ሕጂ እዚ ሓደ ካብ ክንዛረበሉ ዘለና እዩ። ሕጂ እንታይ ይመስለካ ሓይሊ መንእሰይ፣ ኮንፊውዥን ኣሎ። ንሕና እኮ ንጉዕዞና ኣይገምገምናን ኣለና። ኣብ 91 ክግብኦ ዝነበረ እሱ ጌርና ንኤርትራ ዝኸውን ምስ 21 ክፍለ ዘመን፣ ምክንያቱ ኤርትራ ነፃ ዝወፀትሉ ሲ ብጣዕሚ ፅቡቅ ኦፖርቹኒቲ እዩ ነይሩ። ምስቲ ፖቴንሻልስ ናይ 21 ክፍለ ዘመን፣ ዋላ ፅቡቅ ዲቨሎፕመንት ፕላንስ ከነምፅእ ግን እዚ ሰሪቁና ማለት እዩ። እዚ ሽፍታ ስርዓት ናይ ኢሳያስ ማለት እዩ። ሕጂ 91 ኣይገበርናዮን፣ ድሕሪኡ ገበርናዮን። እቲ ተቃውሞ ከዓ ይሕመ እዩ። እሱ እውን ብወገኑ ክገብሮ ዝግብኦ ነገራት ኣይሰርሐን እየ ዝብል ማለት እዩ። ኣነ ሓደ ካብኡ እንታይ እዩ፣ ምግምጋም ናይ ሕሉፍ ቃልሲ ንዝመፅእ ከዓኒ እንታይ ዓይነት ኣፕሮች፣ እንታይ ዓይነት ሓድሽ ምህዞታት ትገብር ከዓ ኣይገበረን ፀኒሑ ኮይኑ ይስማዓኒ። ስለዚ ኣነ እታ መልሲ እንተመሊሰልካ ከምዚ እየ ዝሪኣ ማለት እዩ። ግን እዚ ንብሎ ዘለና ፖለቲካል ትሬንድስ ፋሕ ኢሉ እዩ ዘሎ። ሕጂ ከመይ ገይሩ ብፕሪንስፕልስ ይሰማማዕ እዩ እቲ ሳይ ክንሓስበሉ ዘለና ማለት እዩ፣ ክንዛረበሉ ዘለና ጉዳይ። ማይክ ናባኻ ዓይሎም። ኦኬ፣ ታንክ ዩ፣ ታንክ ዩ ዋጋይሽ። ስማዕ ኩሉ ተስፋ። እወ፣ እታ ሕቶ በቲ ዝኸይድ ዘሎ ፖለቲካ ዝያዳ ርድኢትና ንክሰፍሕ፣ ከም ትማሊ ኣብ ፍራንክፎርት ሰለስተ ውድባት ሓቢረን ተባሂሉ፣ EPDP ምስ መን መን እየን ተዘይተጋጌ፣ ሓደ ሓድሽ ሽም ሒዘን ወፅየን እውን ተባሂሉ። እንታይ ግን እቲ ፖለቲካዊ ኣይዲዮሎጂ ናተን መርገፀን ካብተን ካልኦት ውድባት ዝፈልየን? ሕጂ እዚታት ስፍሕ ዝበለ ርድኢት የለን እሞ፣ ኣይ ሆፕ ውድባት ነዚ ንህዝብና እንዳነፀርኦ ክኸዳ። እንታይ እቲ ኣይዲዮሎጂ ዝፈላልየን ወይ ከዓ እቲ ናተን ፖለቲካዊ ራእይ ህዝብና ሲ ብግቡእ ክሩ። ሕጂ መብዛሕትኡ ሰልፊ ዲሞክራሲ፣ ዲሞክራሲያዊ ምንቅስቃስ፣ ዲሞክራሲ፣ ዲሞክራሲ ኩሉ ኣለዎ። እታ ዲሞክራሲ ትብል ሲ ኣብ ኩሉ ተሸኪዓ ኢኻ ትረኽባ። ኣብ ኩሉ። እንተኾነ ግን እንታይ ዓይነት ዲሞክራሲ እዩ ንዝብል ሕቶ ሽዑ ከዓ ትጭነቕ። እንታይ ዓይነት ዲሞክራሲ እዩ? ዳትስ ዋይ ኣይ ሆፕ ውድባት ሰምዓና እውን ስለ ዘለዋ፣ እዚ ሕቶ እዚ ዝያዳ እውን ናብአን ዝቐንዐን፣ ህዝብና ብናቱ ርድኢት እውን ኣብ ሰለስተ፣ ኣርባዕተ፣ ሓሙሽተ ካታጎሪ ክሰርዓን። ኣየኖት እየን ሊበራል፣ ኣየኖት እየን ዲሞክራት፣ ኣየኖት እየን ሴንትሩም፣ ኣየኖት እየን ራይት ሊንክ ዝበሃላ፣ ኣየኖት እየን ነብሰን ከማን ኣነፂረን ነቲ ፖለቲካዊ ጉዕዞ ክኸድኦ ተጀሚረን፣ ነቲ ሓድሽ ወለዶ ፖለቲካዊ ርድኢቱ እውን ክሰፍሕ ምኽኣለ፣ መንእሰይ እውን ኣብ ፖለቲካ ክሳተፈሉ ዝኽእል መድረኽ ምሰፍሐ እውን ካብኡ ካብ ዝብል እየ። ምኽንያቱ ዕፁው ዓይነት ፖለቲካ ይኸይድ ስለ ዘሎ ካብ ምባል እየ። እስከ ካብ ተኸታተልቲ እውን ሕቶ ክንቅበል። ኩሻይት ኣለኻ ዶ? ኩሻይት፣ ኩሻይት። ብዝተኸኣለ ሕቶታትና ዳይሬክትን ሓፂርን ገበርና እንተኸይድና ተተመላሊስና ክንሓትት ንኽእል ኢና። ኩሻይት ኣለኻ ተኾንካ፣ ኩሻይት እንድሕር ዘየለኻ፣ ጎተና ኣለኻ ዶ? ጎተና ሓውና ኣለኻ? ኢንተርናሽናል ኣብ ክልተ ሰለስተ ገዛ ሪጋ እንዳሓዝካ እኮ ኣጸሊልካና። ኣብቲ ሓደ ትዛረብ ኣለኻ ትኾን። ኣለኻ ኩሻይት? ኦኬ፣ ጎ ኦን ኩሻይት፣ እንድሕር ኣለኻ ኮንካ። ኦኬ፣ ሰላም፣ ሰላም። እወ፣ ሓቅኻ ዶንጌ መጽእ ግን ጽቡቕ ኣስተምህሮ። ብዛዕባ እዚ ናይ ሶሻሊዝም እዚ ሲ፣ ናይ ብሓቂ ካብቶም ኣነ ከማን ግዳይ ዝኾንኩ ብፍላይ ማኦይዝም። እቲ ማኦይዝም ሲ፣ እቲ ቀንዲ ናብ ውልቀ ሰብ ንኽትኣምን፣ እቲ ኣብቲ ምሳኻ ዘሎ፣ ንኣብነት ኣብ መርሕነት ዝያዳ ንኽትኣምን ዘተባብዕ ፍልስፍና እዩ ነይሩ። ሕጂ እቲ ናቱ ጥቕስታት ናይ ማኦ መብዛሕትኡ ዝጠቕጥሉ፣ እቲ መራሒኻ ዝብሎ ድማ ብጸሊም እንዳጸሓፉ፣ ፈልዮም እንዳውፅኡ፣ ሕጂ ብኸምኡስ ዘምልኽ ዓይነት እዩ ነይሩ። ስለዚ ሲ ናይ ብሓቂ ኣብቲ ቃልሲ ናይ ህዝቢ ኤርትራ ሲ ጠቓሚ ነይሩ ዶ ትብሎ ወይስ መደንቆሪ? ድምፂ ገበለል ሓይሊ። ኦኬ፣ ኣለኹ ድየ ምሳኻ? ሶሪ። ጎተና ድሕሪ ኩሻይት ኣለኻ። ኣብቲ እንታይ ሽሙ ሲ ጠቒምና ድዩ ወይስ ዝያዳ ጎዲና? ካልኣይቲ እቲ ናይ ኢሳያስ ሕጂ ክትዛረቦ ዝጸናሕኩም፣ እቲ ብሓፈሽ እቲ ምምሕዳር እምበር ብውልቂ ናይ ኢሳያስ ዝያዳ እኮ ዝምልከት እንተዘይኮነ፣ ክትሪኦ ከለኻ እቲ ምምሕዳር ሲ፣ ንኣብነት መስፍናዊ ምምሕዳራት ኣብ ማእከላይ ምብራቕ እንተሪእናዮ፣ እተን ዝበለጻ ምዕባለ ዘመዝገባ ካብ ዲክታቶርስ እየን። ኣብ ኤርትራ ግን ዋላ እቲ መግዛእቲ ዝፈጠሮ ምዕባለ ክዓኑ ንሪኦ ኣለና። ኣብ ኩሉ መግዛእትታት ዝነበረ ምዕባለ ንድሕሪ ተመሊሱ። ስለዚ ሲ እዚ ምምሕዳር ናይ ኣብ ኤርትራ ዘሎ ምምሕዳር ሲ ኣንጻር ህዝቢ ኤርትራ ገለ ኣጀንዳ ኣለዎ ወይስ ምስ ህዝቢ ኤርትራ ጸገም ኣለዎ ዶ ትብሉ? ኣነ ብመስፍንነት ብዲክታቶር ኣይዓገብኩን። ሳልሳይቲ ነዚ ደንበ ተቃውሞ ካተሮይዝ ክትገብሮ ጸኒሕኩም። እዚ ደንበ ተቃውሞ ሕጂ በዚ ዘሎ ኣካይዳ ሲ፣ ነዚ ሕጂ ምስ ናይ ስኒት፣ ኣብ ናይ ሓባር ረብሓን ዕላማን ዝተመርኮሰ ርድኢት ወኒንካ ኣንጻር ጸላኢ ብሓባር ንምቅላስ እዚ ናይ ስኒት ብኸመይ ይቕበሎ? Thank you. እወ፣ እቲ በዚ ዳሕረዋይ እስከ ክጅምሮ። ናይ ስኒት ሕቶ፣ ስኒት እንታይ እዮም ዝብሉ ዘለዉ? ስኒት ሓይሊ ይኮነ፣ ስልጣን ኣይኮነ፣ ዋላ ዝኾነ ነገር ኣይኮነ፣ ርእይቶ እዩ። እንታይ ድብል ርእይቶ ይመስለካ? ንመጻኢት ሃገር ክንበጽሕ እንተ ደኣ ኮይንና፣ ናብ መጻኢት ሃገር ቅድሚ ምብጻሕና ክንገብሮ ዝግብኣና፣ ክንዋሳኣሉ ዘለና ፖለቲካዊ ኣምር ወይ ከዓ ትሕዝቶታት ብጭቡጡ እዝን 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 ኢልና ክነቕርብ ኣለና። ኣበይ ሽግርና፣ ኣበይ እዩ ራህዋና፣ ኣበይ ከኣ እቲ ዘራኽበና፣ ኣበይ እቲ ዝፈላልየና እናወሰናን እናመመናን እንድሕር ኸድና ዘሸግረና ነገር ኩሉ ከም ዘይብሉ፣ ንመጻኢ ግዜ እውን ንድፊ ናይ መእተዊ ዓዲ ማለት እዩ፣ መጽንሒ ማለት እዩ፣ ክህልወና ኣለዎ ኢሎም ዝነደፍዎ ነገር ንህዝቢ ውሪዶሞ ዘለዉ እዮም ማለት እዩ። ተቃወምቲ ሓይልታት ወይ ውድባት ነዚ ጉዳይ እዚ ክነጽግኦ ዝኽእላሉ መገዲ እውን የለን። ምክንያቱ ኣብቲ ዝኸድኦ ዘለዋ ጉዕዞ ዋላ ሓንቲ ዘሸግረን ነገር የለን። ዋላ ሓንቲ ንዐን ዝምልከት ነገር እውን የለን። ጠጠው ኣብላ ወይ ኣይትንቀሳቐሳ፣ ኣይትኺዳ ዝበልዎን የሎም። ንድኾነት ውድብ እውን ከምዚ ግበሪ፣ ከምዚ ጣቋኺ፣ ከምዚ ዝበለ ነገር እውን የብሎምን። ስለዚ ኣውቶማቲካሊ ክቕበልዎ ኣለዎም እሱ። ምክንያቱ ፕሮግረሲቭ፣ ምዕቡል፣ ጽቡቕ፣ ንዘተ ከዓ ክፉት ስለ ዝኾነ፣ ዋላ ሓንቲ ኣጸጋማይ ከም ዝኾነ ናይ ምቕባል ዓቕሚ ክህልወና ኣለዎ ብላነ። እቲ ካልኣይ ናይ ኢሳያስ፣ what was it? ክረን እስኪ እቲ ሓንቲ ክሕግዞ እንተኽለ። ኢንተርናሽናል ኣዘክረን እስኪ ተኻልኣይቲ። እዚ ናይ ሻዕብያ ምምሕዳር ሲ፣ እዚ ብዲክታቶርን መስፍንነትን ዝግለጽ ናይ ዓገብ ተረዲአካ፣ ተረዲአካ፣ ተረዲአካ። ያ፣ ያ፣ I got you, I got you። ኩሽቲክ ዘርና ኩሽቲክ ይድብል ዘሎ፣ ሴሜንቲክ ኤንድ ኩሽቲክ ማለት እዩ። ኦኬ። እዚ ኣብ ሃገርና ካራክተራይዝ ዘይኮነ ኢልና ኢና። ካራክተራይዝ ዘይኮነ ስርዓት ክንብል ከለና መስፍን ኣይኮነ፣ ርእሰ ማላዊ ኣይኮነ፣ ገስጋሲ ኣይኮነ፣ ኩሉ ነገር ኣይኮነ ዝኽእል። እቲ ውድብ እኮ ኮሚኒስት ውድብ እዩ ነይሩ ይብሉ። ኮሚኒስት ይሰራርሑ ኢሳያስ ከዓ ድብሉ መሊኦም ኣለዉ። እሱ ጥራሕ ድዩ ኣብ ቻይና ተማሂሩ? ደቅና ንቻይና፣ እቶም ኣብ ቻይና ተማሂሮም ዝመፁ ይዋግኡ ነይሮም፣ የዋግኡ ነይሮም። ዳርጋ ኣብዝሕኦም ከዓ መስዋእቲ ከፊሎም እዮም። ሓደ ዘሎ መስፍን ሓጎስ ድዩ ወይ ካልእ ጥራሕ እዮም ዘለዉ ተሪፎም፣ እሱን ማለት እዩ። እቲ ኮሚኒስት ዝበሃል እኮ ንኩሉ ክጸሉ ነይርዎ። ናይ ቻይና ኮሚኒስት ከዓ ኣይኮነን። ኢሳያስ ኣፈወርቂ ብመደብ ዝኸይድ ናይ መደብ ሰብ እዩ። ነታ ህይወቱ ክሰርዓ ዘለዎ ብግቡእ ገይሩ ሰሪዕዋ እዩ። እንታይ ተገበርኩ እየ ኣብ ኤርትራ ስቓይ ከብፅሕ ዝኽእል ከዓ? እንታይ ተገበርኩ እየ ኣብ ኤርትራ ኣሐጒሰዮም ክነብር ዝኽእል ኣይኮነን። ወዲቕካ ኣለኻ ሓዘ፣ ትሰምዓ ኣለኻ ሓዘ፣ ወዲቕካ ኣለኻ። እስከ ሕዛ ተመሊስካ ወዲቕካ ኣለኻ። ሓዘ ትሰምዓኒ ኣለኻ። ኣነ ስማዕ ኣለኹ ክቡራት። ኦኬ፣ ኣታ እሞ ከም ገለ ምስታይ ከይከውን እስከ ሓይሊ መንእሰይ ሓግዘኒ እንተሎ ኮይኑ ገለ ዋላ እንታይ ግበሮ። እሞ ኣነ እንታይ መስለካ ኩሽቲክ፣ ብዙሕ ሲ ኣብ ምንታይ ንካራክተራይዝ ንግበሮ፣ እንታይ ዓይነት ሽም ንሃቦ ሲ። ኦኬ፣ መጺኻ ቀጽል፣ ቀጽል፣ ወዲቕካ ጸኒሕ። እወ፣ ወዲቓ ጸኒሓ። ኦኬ፣ ኣብ ኹዳ እየ ደሓን። እቶም ጀነራል እንታይ እዮም ዝገብሩ መስለካ? ወዲ ሰብ ክጭነቕ ኣለዎ ብሉ። ሓደ መዓልቲ ሕሉፍ ሓሊፎም ምሶም ጀነራል መብራህቱ ዝበሃል ባይዘወይ ብታሪክ ትፈልጥዎም ትኾኑ። ንማርታ መብራህቱ እታ ኣብ ኤር ክጨዊ ኣነ ወዲ ሃብተ ዶ? ሺት። ኣብ ኣየር ክትጨዊ ኮላ ዝተሰውአት ማለት እዩ፣ ምስ በዓል ዋልልኝ። ንዓ ኣቦኣ ማለት እዮም ጀነራል መብራህቱ። ጀነራል መብራህቱ ክዕልሉ ከለዉ እዞም ጀነራል ናይ ኣብታ ጠረጴዛ ሃመማ ፅንፅያ ማለት እዩ፣ ኮለል ኮለል ብል ነይሩ። በታ ጥርሙስ ዝሰትዩላ ግልብጥ ኣቢሎም ኣሞ ኣብታ ሃመማ ክጭነቕ ከሎ እንዳረኣዩ ጀነራል ኢሎሞም ንጀነራል መብራህቱ። ኣቤት። የሰው ልጅ እንደዚህ ሲጨነቅ ደስ ይለኛል እኔ ኢልዎም። ወዲ ሰብ ክንድዚ ከምዚ ሃመማ ዝጭነቆ ዘሎ ክጭነቕ ከሎ ደስ ይብለኒ ኣነ ኢሎም ማለት እዩ። ከምኡ ከም ምዃኖም ከዓ ብምንታይ ይፍለጥ መስለኩም? እዞም ጀነራል እዚኣቶም እዚኦም ንበዓል ክልተ ኣሕዋት ዕልዋ ዝገበሩ በዓል መን እዮም ዝበሃሉ እቶም ክልተ ንሃይለ ስላሴ ክዓልዉ ዝፈተኑ ንዕኦም ዝሓሰብሎም እሶም እዮም። ንዕኦም ዝሓሰብሎም እሶም እዮም ማለት እዩ። ወዲ ሰብ ይጨነቕ ኣብ ክፉእ ነገር ይውደቕ ዝብል መትከሎም ማለት እዩ። ስለዚ ኢሳያስ ኣፈወርቂ፣ ኖ ኖ፣ መርዕድ ኣይኮነን። መርዕድ እቲ ጀነራል እዩ። ግርማመ ንዋይን መንግስቱ ንዋይን። Thank you very much። ንክልቲኦም እዚኦም እውን ኣብ ሓሶት ዝበሉሎም ማለት እዩ። ስለዚ እቶም ሰብኣይ ካብ ቀደሞም ኣጨናቂ ወይ ከዓ ናይ ሰብ ሽግር ዝፈትዉ እዮም ነይሮም ማለት እዩ። ኢሳያስ is exactly like that። ኢሳያስ ሰብ ኣይንበር ዝብል እዩ። ከመሓድር ኣይክእልን እዩ። ናይ ምምሕዳር ጋት የብሉን። ክመሓድር ኣይደልን እዩ። ዓቕሚ እውን የብሉን። ክርህርህ ኣይክእልን እዩ። ስለምንታይ? እሱ ጥራሕ እዩ ባህሪኡ። ሳዲስት እዩ። ቀደምሲ ኣብ ጀርመን ንእስራኤላውያን ንኸጥፍእ ሂትለር ምስ ዓደመ እንታይ ኢሉ መስለኩም? ኣነ ነዞም እስራኤላውያን ዘጥፍእ ሓደ ሰብ የድልየኒ ኣሎ ምስ በሎም፣ ኤክማን ዝበሃል ኣነ ክገብር እየ ኢሉ ቃል ኣትዩ። ነቶም 6 ሚልዮን እስራኤላውያን ዘጥፈአ እዩ ማለት እዩ ኤክማን። ስለምንታይ ኢኻ ከምኡ መሪፅካ ምስ በልዎ፣ ቆልዓ ከለኹ ኣነሲ እቲ ቤት ትምህርተይ፣ እቶም ደቂ ቤት ትምህርተይ ጁስ ኢሎም ይፀርፉኒ ነይሮም፣ ይሁድ ኢሎም ይፀርፉኒ ነይሮም ይብል። Because they were telling him like that or calling him like that፣ ከምኡ ስለ ዝፅውዕዎ ነበሩ፣ ኣብቶም ጁስ ፅልኢ ሕዲሩ። ስለዚ ንምጥፍኦም that much ተኣሽሙ ስጉምቲ ወሲዱ፣ ክንድኡ ዝኣክል ጭካኔ ወሲዱ፣ 6 ሚልዮን ህዝቢ ኣጥፊኡ ማለት እዩ። ኢሳያስ ኣፈወርቂ has the same character ከምኦም፣ ከምቶም ጁስ፣ ከምቲ ናይ ኤክማን። እዚ እቲ ባህርያቱ ንሱ። ስለዚ ኣብ ምምሕዳር ኣይንውሰዶ፣ ኣብ ክግበር ዘለዎ ነገራት ኢልና ኣይነእትዎ። ኣብ ከምዚ ፕሮግራማት የለን ንሱ። ከምኡ ይኮነን ፕሮግራማቱ። ዘሕዝነኒ እዚ ፕሮግራም እዚ every individual ናይ ሻዕብያ ተቃላሳይ ይፈልጦ እዩ ነይሩ። እናፈለጦ ከሎ እዩ ሕጂ እውን ዝግዝኣሉ ዘሎ። This is the big problem that we are facing, man። እዚ ተዘይተኣልዩ፣ እዚ ተዘይተሓሲቡሉ፣ እዚ ዳግመ ርእይቶ ገይሮም ገለ ተዘይተባራቢሮም ኣሸጋሪ ነገር ክኸውን እዩ ማለት እዩ። So ከምዚ ዝኣመሰለ ባህርያት ዘለዎ እዩ ማለት እየ። ኣብቲ እታ ሓንቲ ተኽለ፣ እታ ናይ መጀመርያ ሕቶ እስኪ መልሸሉ፣ ደሓን ንስኻ እውን ወስኽ፣ ምክንያቱ you have got the very mutual ዝኾነ ዓይነት evaluation እዩ ዘለካ። Go ahead ተኽለ። ኣነ ሲ እንታይ መስለካ ኮሽተ፣ እቲ ናይ ምብራቕ ኣብቲ እዋን እቲ ዝነበረ ፍልስፍና ናይ በዓል ማኦ ዋላ ሌኒን ወይ እቲ ማርክሲስት ፊሎሶፊ ሲ ሓሲብና ዶ ወይስ ጠቒሙና? እቲ ዝሃሰየና ጎንታት ንሱ ብግቡእ ጌርና ክንምርምሮ ኣለና። ንሱ እሞ ክንዛተየሉ ኣለና። ኣብ ምንታይ ግን ወድዓውያን ከዓ ክንከውን ኣለና። ኩሉ ብግቡእ፣ ኩሉ እቲ ማርክሳዊ ፍልስፍና ጌጋ እዩ ማለት ከዓ ኣይኮነን። እቲ ናይ ሌኒንን ናይ ማኦን ከዓ ከም ዝበልኩ ክልቲኦም ዲክቴተርስ እዮም። ኢንፋክት ምስቲ ማርክስ ዘልዕሎ ዝነበረ ዘይዛመድ ነገራት እውን ገይሮም እዮም ማለት እዩ። ሕጂ እዚ እንዳተላዘብና ንዓና ግን ብኸመይ ሃስዩና መስለኩም? ናይ ስነ ሓሳብ ድርቅና ክህሉ ከም ዘለዎ ኣብ መንጎና ገይሩ፣ እቲ ናይ ቀደም ናይ ኣብ ልቦና ተመስረተ ዝነበረ ባህልና ናይ ስነ ምግባር ይኹን ናይ ልቦናዊ ኣረኣእያና ኣህሲስዎ። ኣውዲቓቶ ኣላ፣ ማይንድሳይት ኣውዲቓትካ ኣላ፣ ኣውዲቓትካ ኣላ። ኣለኹም ክቡራት ተኸታትና ሰምዑ ኣለኹም፣ ጋሻና ኣውዲቓት እንተዘይተጋገ፣ ንዓይ ጥራሕ እንተኮይኑ ወፂ ከኣቱ። ሰምዑ ኣለኹም ንጋሻና? ኦኬ፣ ወፂ ኣሎ፣ ወፂ ኣሎ፣ ከኣቱ እዩ። ታንክ ዩ፣ ታንክ ዩ ጎተና፣ ታንክ ዩ። ኦኬ፣ ሓዘት፣ ወይ ክቡር ጋሻና፣ ትሰምዓኒ እንተለኻ ስጋብ ዝምለስ ማለት እዩ። ተወልደ ሃብተ ትሰምዓኒ እንተለኻ ስጋብ ዝምለስ ተኽለ። ኦኬ፣ ካብ ፌስቡክ ዝመፀት ሕቶ ነይራት ናብኣ ከለኻ ቁልብ ከተብላ ካብ ሓውና፣ እስከ ሽሙ በረኸት ኣብ ገብረ ኣብ። እንታይ ይብላ ኣሎ፣ ክቡራት ኣጋይሽና፣ ንኢሳያስ ኣፈወርቂ መስፍን እንተልናዮሲ እንዳ ኣሰረናን እንዳ ሓረደናን ከመይ ጌርና መስፍን ንብሎ ብላ። እንድዒ ሓውና ሓታታይ መሳኪን ኣብ መሳፍንቲ ጥራሕ እዩ ዝፈልጥ ዝኸውን። እዛ ሕቶ ካብ ፌስቡክ ዝመፀት እያ እሞ እንታይ ዓይነት መሳፍንቲ ኣለዉ ብዓለም? ታንኪዩ ንዓኻ ክቡር ጋሻና። ክሳብ ብፃይ ክስቶ ተኽለ ዝመና ኣውፅኣቶ ኣላ ኮምፒውተር ክሳብ ዝምለስ ንዓኻ። መስፍን ተኮይኑስ ኣይኣስርን እዩ ማለት ድዩ? መዓስ ድዩ ተጀሚሩ እቲ ምእሳርን እቲ ፍርድን? ኩሉ ስርዓታት ክመፅእ ከሎ በጀካ ፍልመ ዴስነት፣ ባይዘወይ እዚ ፍልመ ዴስነት፣ ዴስነት፣ ጊላነት፣ ርእሰ ማልነት፣ መስፍንነት ገለመለ ዝብል ዶ ተማሂርኩሞ ኢኹም እዞም ደቅና? መዋእለ ክስታይ ይበሃል እዚ ናይ ደቂ ሰባት ዝነበረ መዋእላት ማለት እዩ። እዚ መስፍንነት ሲ እንታይ እዩ ባህሪኡ? መስፍንነት ከም ማንም ካብ ስርዓት ጀመረ ካብ መስፍንነት ንደሓር እዩ። ስርዓት ጀመረ ካብ መስፍንነት ደሓር እዩ። ስለዚ ኣብ መስፍንነት ዳኛ ዝበሃል ነይርና እኮ እዩ። ዳኛ ነይርና ምስ ጭቃ ዓዲ ንብሎ ዓድና ማለት እዩ። ይፈርድ፣ ይግዝት፣ ይቐፅዕ፣ ኩሉ ነገር ይገብር። ንዳኛ ከዓ ልዕሊኡ ከዓ ምስሌነ ዝበሃል ነይሩ ከዓ። ምስሌነ ከዓ ካብኡ ዝለዓለ ናይ መሳርሒ ናይቲ ስርዓት ናይ መስፍንነት እዩ ማለት እዩ። ኮታ ውዒሉ ሓዲሩስ መስፍንነት። ሃይለ ስላሴ ሲ መስፍን ስለ ዝነበሩ እኮ እዩ ዝኩሉ ፍርድታት ነይሩ፣ ዝኩሉ ፀጥታታት ነይሩ። ከም መንግስቲ ሲ ስርዓት ናይ ኢትዮጵያ እንታይ ነይሩ ተልኩም ናብኡ ኢምፔሪያል ገቨርንመንት ወይ ከዓ ንጉሳዊ ስርዓት እዩ ነይሩ። እዚ ንጉሳዊ ስርዓት እዚ ኩሉ ትካላት ናይ ፀጥታ፣ ኩሉ ትካላት ናይ ቤት ፍርዲ፣ ኩሉ ትካላት ናይ ቤት ማእሰርቲ ነይሮሞ። ስለዚ መስፍን ኣይኣስርን እዩ ዝብል ኣረኣእያ ብስነ ፍልጠት እውን ክመፅእ ኣይክእልን እዩ። ዝኾነ ስርዓት ተኮይኑ ናቱ ፀጥታ መሐለዊ ዝጥቀመሉ ነገራት ኣሎ። ብምእሳር ድዩ፣ ብምቕፃዕ ገንዘብ ድዩ፣ ምስጓግ ወረ ነይሩ ከማን ካብቲ ዘለኻዮ ዓዲ ትስጎግ ከምኡታት ዝኣመሰለ ነገር ነይሩ እዩ መሊኡ። ስለዚ ንሓታታይ ኢሳያስ ኣፈወርቂ መስፍን ስለ ዝኾነ እውን ከምቶም መስፍናውያን ዝቐፅዑን ዝኣስሩን ዝቐትሉን ልክዕ ከምኦም ይገብር ኣሎ በለለ ኢኻ ሓይል መንእሰይ። ታንኪዩ፣ ታንኪዩ ጋሻና። ክቡር ጋሻና እውን ተመሊሱ ኣሎ። እወ፣ ኢሳያስ ካብቶም ጨካናት እዩ። ልክዕ ከምቶም መሳፍንቲ ናይ ትግራይ ዓይነት ጭካነ ህዝቢ ኤርትራ የውርዱ ነይሮም። ታሪክ ተመሊስካ ርአዮ ሓታቲ፣ እንታይ ዓይነት መሳፍንቲ እውን፣ ብፍላይ መሳፍንቲ ናይ ትግራይ ጨካናት ነይሮም እምበር፣ ኣብ ዓድና ዝነበሩ ራእስታት ዲሞክራሲያውያን ነይሮም እውን ንብል ንኽእል ኢና። ቁሩብ ገለ ፍርቂ ፍርቂ፣ ፍርቂ ፍርቂ፣ ብጭቃ ዓድን ብባይቶ ዓድን ብሕግን ዳባን ዝመሓደር ህዝቢ ስለ ዝነበረና፣ ፍትሓውያን ነይሮም ገለ ኣብ ገለ ክፋላት ንበልና፣ ግን መሳፍንቲ ትግራይ ጨካናት እዮም ነይሮም። ብጣዕሚ ጨካናት። ጋሻና ተመሊሱ ተሎ ኣብ መንጎ ቋሪፃቶ ስለ ዝነበረት ማይክ ንዓኻ፣ ክቡር ጋሻና ኣውፅያትካ ትፀኒሓ ኣቶ ተኽለ። ወ፣ ኣነ ወፅየ ፀኒሐ ይቕሬታ ኣሕዋት። ኣነ ሲ እቲኣ ናይ ኩሽቲክ እንታይ እየ ክብላ ደልየ፣ እታ መጀመርያ ዝሓተታ ናይቲ ፍልስፍና ሰብ ልዕሌና እንታይ ለውጥታት ኣምፅኡ፣ እንታይ ኣሉታዊ ፅዋታት ገይሩ፣ ቀፃሊ ክትዕ ከድልየና እዩ። ንታሪክና ምግምጋም ኣድላይ እዩ። ስለዚ ብከምዚኣ ጥራሕ ደሓን ሓልፋ ማለት እዩ። እታ ካልኣይቲ እንታይ እዩ? ኢሳያስ መስፍናዊ ጥራሕ ክበሃል ኣይከኣልን። ዝኾነ ምግላፅ ናይ ኢሳያስ እኮ እንታይ ኢልና የጥፍእ ኣሎ እኮ ኢልና፣ ስቅያት የብዝሕ ኣሎ ንህዝቢ፣ የፅንተና ኣሎ ኢልና እኮ። እዚ እኮ ፅቡቅ ገለፃ እኮ እዩ። ግድነት እኮ ኣይኮነን ፖለቲካል ተርሚኖሎጂ ብዓለም ዝገልፅ ንዑ ክንረኽበሉ። እቲ ተመክሮና እኹል እዩ ንክንገልፆ። ኩሉ ይገልፆ እዩ። ኩሉ እቲ ሕማቕ ነገራት ኣብ ዓለም ዘሎ ንኢሳያስ ይገልፆ እዩ። ዝያዳ ካብኡ ሕማቕ ይገብር ኣሎ ጥራሕ ኢና ንብል ዘለና። ንናይ ኢሳያስ ስርዓት እውን ካንሰር እኮ ክንርኢ እዩ። ቬሪ ካንሰር። ሕጂ እዚ እውን ይገልፆ እዩ። ሕጂ ፀገም ኣይኮነን እንታይ ዓይነት ገለፃ ንህቦ፣ የጥፍእ ከም ዘሎ ጥራሕ ኢና ፈሊጥና ዘለና ማለት እዩ። ሕጂ ንዓ እውን ከምዚኣ ይብላ ማለት እዩ ኣነ። ስለዚ ኣይ ቲንክ ናብ ካልእ ሕቶ እውን እንተኸድና ሓይል መንእሰይ ናባ። ኦኬ፣ ታንክ ዩ፣ ታንክ ዩ። ጎተና፣ መፂኻ ተለኻ፣ ናትካ እያ ጎተና፣ ናትካ እያ። ሄሎ፣ ሄሎ፣ ሄሎ። ኣለና፣ ኣለና፣ ኣለና። ኦኬ፣ ሕራይ። ያ፣ ወል፣ ቴንክ ዩ ክልቴኹም ኣጋይሽና፣ ኣቶ ተኽለ፣ ከምኡ ከዓ ኣቶ ተወልደ። ናይ ብሓቂ ፅቡቅ እዩ። ናይ ክልቲኹም በብክስታይኩም ተቕርብዎ ከለኹም ዓሚቕ ኣስተምህሮ ኢና ንረክብ ዘለና። ኣነ ሰለስተ ሕቶ ኣለዋኒ እንተ ደኣ ትከኣል ኮይኑ። እታ ቀዳመይቲ ሕቶ ካብዚ ናይ ሎሚ ንግሆ ዝነበረ ኣዝዩ ሩሱን ክትዕ ዶ ዋላ ፍልልይ ካብኣ እየ ክብገስ ማለት እዩ። ናይ ሎሚ ንግሆ ኣብዚ ገዛ ነይሩ። ዳርጋ ክልተ ረኣያታት ነይሩ ኣብዚ ገዛ ሎሚ ንግሆ። እሱ ድማ እንታይ እዩ ዝብል፣ ኣነ ዘለኽዎ ግሩፕ እንታይ ይብል ነይሩ? ሕጂ ዘለናዮ እዋን ናይ ሓደጋ እዋን እዩ። ናይ ኣዝዩ ተኣፋፊ እዋን እዩ ነዛ ሃገር እዚኣ። ሉዓላውነትና ኣብ ሓደጋ ዘእቱ እዩ። ናይ ትግራይ ትግርኚ ዝኸይድ ዘሎ ብመሰረቱ ንኤርትራ ከምዚ ዘለናዮ እንድሕር ተበታቲንና ጸኒሕና ኣብ ሓደጋ ከእትዋ ይኽእል እዩ። ዋላ እኳ ኩሉ ግዜ ደይንድቅስ እንተኾናን ብኸምኡ ክፍጸም እንተዘይኮነን ግን ኣብ ከምኡ ዓይነት ሓደጋ ንኣትወሉ ግን ኣብ ገምገም ኣለና ይብል ነይረ። በቲ ሓደ ወገን ዝነበሩ ኣሕዋት ከኣ እንታይ ይብሉ ነይሮም? ኢንፋክት እቲ ስርዓት ወያነ ብል ኣሎ፣ ንስኻትኩም እውን ወያነ ትብሉ ኣለኹም። ኣብ መንጎ ክልቴኹም ደኣ እንታይ ፍልልይ ኣሎ? ምስቲ ስርዓት ዘይትኾኑ። እዚ ሆሞፎቢያ እዩ። ኖ፣ ወያነ ፎቢያ እዩ እምበር፣ ወያነ ፎቢያ እዩ እምበር፣ ትግራይ ትግርኚ ገለ ዝበሃል ብፍጹም ኣይክህሉን እዩ። ዋላ እቶም ብሄረ ትግርኛ እንተተሰማማዕና፣ እቲ ሸሞንተ ካልእ ብሄርሲ ነዚ እንታይ ኢሉ ክቕበሎ? ስለዚ ዘይከውን ፍርሒ ኢኹም ተተኣታትዉ ዘለኹም። እዚ ኸኣ ነቲ ቃልሲ ኣብ ክንዲ ዝጠቅም ይሃሲ እዩ። ስለዚ ከምዚ ምባል ንርእሱ ንቃልሲ ሓጋዚ ኣይኮነን። እኳ ደኣ ነቲ ቀንዲ ጸላኢና ከም ንርስዕ ይገብር ይብሉ ነይሮም ማለት እዩ። ብወገንና ንሕና ኸኣ ኖ፣ ኣብ መንጎ ክልቲኦም ዋላ ሓንቲ ፍልልይ የሎም፣ ክልቲኦም ወያነ እዮም። እቲ ፍልልዮም ኣብ ኣስመራን ኣብ መቐለን ኣብ ዓዲ ሃሎን ምህላዎም እንተዘይኮይኑ፣ ብዛዕባ ኤርትራ ዘለዎም ናይ መጻኢ መደባት ኣብ ሓደ ይጥመር፣ ብሓደ እዮም ዝሰርሑ ንብል ነርና ማለት እዩ። ኣብዚ ጉዳይ እዚ ኣረኣእያኹም ብንጹር እንታይ ክኸውን ይኽእል? ምስቶም ትግራይ ትግርኚ ዝብል ክምስረት ኣብ ምጉያይ ኣለዉ፣ እዚ ስርዓት ይኹን ወያነ እውን ኢድ ኣለዎም ንብል ዶ? ወይስ ምስቶም ኖ፣ ኖ፣ እዚ ወያነ ፎቢያ እዩ ዝብሉ ናበይ ኮን መበልኩም? ዝምባለኹም ማለት እየ። እንታይ ምበልኩም ናብ ዛዕባ ከምዚ እየ ክብል ደልየ እታ ቀዳመይቲ ሕቶ። እታ ካልኣይቲ ሕቶይ፣ ምናልባት ይኣክል ድሕሪ እዚ ናይ ኢሳያስ ዘሰንብድ ቃላት፣ ናይ ክሕደት ቃላት፣ ሃገር ምስ ሰንበደ፣ ህዝቢ ምስ ሰንበደ፣ ካብቲ ናይ ደላይ ፍትሒ ጥራይ ዘይኮነስ ዋላ ካብቲ ደጋፊ እየ ዝብል ዝነበረ፣ ምስ ኢሳያስ ወይ ሞት ዝብል ዝነበረ፣ ካብኡ እውን ከይተረፈ ብብዝሒ ናብቲ ናይ ደንበ ፍትሒ ዝተጸንበረሉ፣ ሃገር ጠፍአት ኢሉ ዝሰግኣሉ ሰዓት ዝተመስረተ ይኣክል ኣሎ። ስለዚ በብኸባቢኹም፣ ንኣብነት ኣቶ ተኽለ ብሸነኽ ሰሜን ኣሜሪካ ዝያዳ ኣፍልጦ ስለ ዘለካ፣ ከምኡ እውን ኣቶ ተወልደ ብሸነኽ ኤሮጳ ዝያዳ ኣፍልጦ ስለ ዘለካ፣ ጥንኩር ጎንታት ናይ ይኣክል እንታይ እዩ? ሕጽረታቱ ኸ እንታይ እዩ? ስለዚ ነቲ ጥንኩር ጎንታቱ ብኸመይ ክንቅጽሎ ንኽእል? ሕጽረታቱ እንተለዎ ኸ እንታይ ዓይነት ሕጽረታት እዮም? ብኸመይ ከ ነቲ ሕጽረታት ክንእርሞ ንኽእል፣ ናብ ጽቡቕ ክንኣልዮ ንኽእል? ምናልባት በብኸባቢኹም ሲ እንታይ ይመስል ኣሎ ምንቅስቓስ ይኣክል ኣብ ሰዓት እዚ? ንቐጻሊ ኸ ብኸመይ ክኸይድ ኣለዎ ትብሉ? እዚኣ እያ እታ ካልኣይቲ ሕቶይ ማለት እዩ። ሳልሰይቲ ሕቶይ፣ እዚኣ ናይ መወዳእታ ሕቶ እያ። ሃገርን ህዝብን ኣብ ሓደጋ ኣትዩ ኣሎ። ህዝቢ ተሻቒሉ ኣሎ። ኣብ ውሽጢ ሃገር ዘሎ ህዝቢ ኣዝዩ ከፊእዎ ኣሎ። ኣብ ከምዚ ዓይነት ኩነታት ሲቪክ ማሕበራት፣ ናይ ተጣበቕቲ ሰብኣዊ መሰላት ኤርትራውያን፣ ሚድያ፣ ከምኡ ናይ ፖለቲካዊ ውድባት እንታይ ዓይነት ቃልሲ ከካይድ ኣለወን ኢልኩም ትሓስቡ? እንታይ መልእኽቲ ተመሓላልፉለን? ነዘን ኩሎም፣ ንሚድያ ይኹን፣ ንሲቪክ ኦርጋናይዜሽን ይኹን፣ ንፖለቲካውያን ውድባት ይኹን፣ ንተጣበቕቲ መሰላት፣ ብሓፈሻ እውን ንህዝቢ ኤርትራ። ኣብዚ ሰዓት እዚ ሲ፣ ካብቲ ናይ ቅድሚ ሕጂ ዝተፈልየ፣ ነዚ ኩነታት ዘለናዮ ክብድህ ዝኽእል ዓይነት ኣቀላልሳ እንታይ እንተተገብረ ይሓይሽ ዝብል ምኽሪ ምሃብኩም? Thank you። የቐንየለይ። ኦኬ፣ ጎተና ከመይ ቀኒኻ? መልስና በቲ ንስኻ ትደልዮ ተባዕ ኣሰራርሓ ዶ ክንከዶ ሓቀይ ተረግ ተረግ ከነብሎ? ከምኡ እየ ድፈቱ ኣነ እውን ቆለይ ከምኡ እዩ፣ ሓይሊ መንእሰይ እውን ከምኡ እዩ፣ ሓድነትና ከምኡ እያ። ስለዚ ሰለስተ ሰባት ካብዚ ገዛ ትርብዕ ትርብዕ ስለ ተብሎ ነቲ ዘረባ ትርብዕ ትርብዕ ከነብሎ ንሕና ከዓ ባህርያና እዩ። ቀዳመይቲ ሕቶኻ እንታይ እዩ ዝብል ዘሎ? ኩነታት ትግራይ ዝገብርዎ ዘለዉ መፅናዕትታት ይኹን ኩሉ ነገራት ዓንተወይ ኣብ መግለፂ እውን ኣቕሪብናዮ ነርና። ዝወሃብ ዘሎ መግለፂታት ኩሉ ንኤርትራ ዘቕስንን ንኤርትራ ኣብ ማዕልቦ ዘብፅሓ ሓጋዚ ኩነታት ኣይፈጥሩን እዮም ዘለዉ። ፈፂሞም ኣይፈጥሩን እዮም ዘለዉ፣ ክፈጥሩ ከዓ ኣይክእሉን እዮም። ዓንተወይ ኣብ መግለፂ እንታይ ኢለ ነይረ፣ ምናልባሽ ኣይመፃኻን ከይትኸውን እምበር፣ ክልቲኦም ክሰማምዑ ከለዉ ኣብ ሜዳ ኤርትራ ከላ ተጋድሎ ሓርነት ኤርትራ ሕቶ ህዝቢ ኤርትራ ዝምለሸሉ መገዲ ዝጠፍኣሉ ኣገባባት ንባላሓት ኢሎም ተሰማምዑ እዮም። እቲ ንባላሓት ክብሉ ከለዉ ከዓ እንታይ እዩ? ነዚ ቃልሲ እዚ ዝምክት ሓይሊ ካብ ቀዳሞት ናይ ቃልሲ ምጅማሩ ጀሚሩ ክሳብ መጨረሻ እውን ህዝቢ ኤርትራ እናዓሰሎ ዝኸይድ ዘሎ ብብዝሒ ይኹን ብስፍሓቱ ዋላ ብብቕዓቱ ውድብ ተጋድሎ ሓርነት ኤርትራ ከነጥፍኦ ክንምህዝ ኣለና፣ ህዝቢ ኤርትራ ከዕርፈና ምእንቲ። ከዕርፈና ማለት ናጽነትን ሓርነቱን ሂብና ከነደቅሶ ማለት ኣይኮነን። ክቕህም እሞ ክሽቑረር እሞ ሓመድ ድፋጭኡ ከነውፅኦ እዩ እቲ መርገጽ። ስለ ዝኾነ ክልቲኦም ዋላ ሓንቲ ፍልልይ የብሉን። ኣብ ምንታይ እዮም ፍልልይ ዘይብሎም? ኣብ ኩሉ መዳያት። ንኣብነት ትግራይ ብዛዕባ ንህዝቢ ኤርትራ ከም ሓው ክገልፅዎ ከለዉ ቋንቋ ጥራሕ የዘውትሩ። ቋንቋኡ ከማና እዩ፣ ባህሉ እውን እቲ ከበሳዊ ሓይሊ ከማና እዩ። ቀደም እውን ብሓንሳእ ኢና ነርና ብልዎ። እቲ ቀደም እኳ ስቕ ኢልካ እዩ። ቀደም ደኣ ዋላ ተሰዲድካ ትነብር ዋላ ዘይተሰደድካ እውን ትነብር ነርካ ኢኻ ማለት እዩ። ንኣብነት ሲ ምፍላስ ኣሎ ናይ ዘርኢ፣ ዘይምፍላስ እውን ኣሎ። ምፍላስ ማለት ምጉዓዝ ማለት እዩ፣ ካብ ሓደ ቦታ ናብ ሓደ ቦታ። ብኸምዚ ዓይነት ሲ ዝምድና፣ ሓቃዊ ዝምድናን ታሪኻዊ ዝምድናን ኮይኑ፣ ክንድቲ ዝምድንኡ ከዓ ሓልዮት ሓላፍነት ከውስድ ዝኽእል ነገር ከም ዘይነበረ ንፈልጥ ኢና ማለት እዩ። ኣንተወይ ክጠቅስ ከለኹ ነዚ ንሳቶም ዘቕርብዎ ከም ሕውነት ኢሎም፣ ህዝቢ ኤርትራ ክሳቐ ከሎ ግን ኣይተሳቐዩን፣ ኣይሓመሙን፣ ኣይተቆንዘውን። ዝኸፈልዎ ዋጋ እውን ኣይነበረን። ምስ ኢሳያስ ኮይኖም ዋጋ ከፊሎም እንዲዮም፣ ኣብ ሳሕል ከይዶም ክንድዚ መስዋእቲ ከፊሎም፣ ኣብ ናይ መጨረሻ ናይ ናጽነት እውን ክልቲኦም ኮይኖም ንመንግስቱ ወቂዖም፣ ገሊኦም ኣዲስ ኣበባ ኣትዮም፣ ገሊኦም ከ ኣስመራ ኣትዮም እንዲዮም ዝብል ሰብ ዓሻ ይህሉ ኸውን። ንመን ኣጥፊኦም እንዲዮም ኣትዮም? ነቲ ቃልስኻን ነቲ ንያትካን ድሕሪኡ እሺ ንሶም ኣብ ስልጣን ምስ መፁ ብሒም ዘይብል ህዝቢ ምስ ኣብፅሑ እዮም። እቲ ብሒም ዘይብል ህዝቢ ምስ ኣብፅሕዎ ብኤርትራ ይኹን ብትግራይ ዋላ ብኢትዮጵያ ንኹላቶም ነባሪ መሲሉ ተራእይዎም። ስለዚ እዚ ከምዚ ዝኣመሰለ መርገፅ ዝወሰድዎ ንሶም ብመፅናዕቲ ገይሮሞ፣ ግን ዕሽነቶም እንታይ ይመስለካ? ህዝቢ ማለት ምዃንና ዋላ ትግራይ ይኹን ዋላ ንሕና ህዝቢ ምዃንና ረሲዖምና እዮም። ኣብ ቃልሲ ህዝቢ ዝጠፍአ ተጠፍአ፣ ዝደንጎየ ተደንጎየ፣ ዝሰንከለ ተሰንከለ፣ ህዝባዊ ቃልሲ ህዝባዊ ናዕቢ እዩ። ከምዚ ሕጂ ፈጢርዎ ዘሎ ናይ ይኣክል ከማን ዓቢ ምስክር እዩ። ዘይቅህምን ዘይጠፍእን ምዃኑ ቃልሲ ህዝቢ ክፈልጡ ነይርዎም። ዋላ እንተፈለጡ ግን ክገብርዎ ዝኽእል ነገር የብሎም፣ ምክንያቱ ባህርያቶም እዩ። ህዝቢ ኤርትራ ዝሳቀየሉ መገዲ፣ ህዝቢ ኤርትራ ንመንነቱን ንክውንነቱን ዕብየቱን ባዕሉ ንኸይውንን፣ ገዛኢ ናይ ገዛእ ርእሱ ማለት ኣመሓዳራይ ናይ ህይወቱ ብስርዓትን ብኣገባባትን ከይዱ ንምዕብላንኡ ከይደፍእ ዘኽእል ኩነታት ኩሉ ክልቲኦም ኣመቻችዮም ብሓንሳእ ሰሪሖም። እዚ መደብ ዕዮ እዚ ሓባራዊ መደብ ዕዮ ተባሂሉ ይፅዋዕ። ኣብ ትግራይ ዘሎ ወያነ ወይ ኣብ ኢትዮጵያ ዘሎ ወያነ ኣይኮነን ነዚ መደብ እዚ ጥራሕ ሰሪዕዎ። ኢሳያስ ዝሰርሖ መደብ ኣብ ናቶም ኮፒ ኣሎ። ኣብ ናቶም ኮፒ ኣሎ ማለት ብመደብ ዝራኸብሉ ነገር ኣሎ። ንኣብነት ተቃወምቲ ሓይልታት ኣብ ኤርትራ፣ ኣብ መን ኢኻ ትብሎ፣ ኣብ ኤርትራ ናይ ኢትዮጵያ ተቃወምቲ ሓይልታት ዝድላየን ዓይነት ትሪትመንት ይወሃበን ነይሩ። ኩሉ ዓይነት ፋሲሊቲስ ከዓ ይወሃበን ነይሩ። ኣብ ትግራይ ዝነበራ ተቃወምቲ ውድባትና ምሽ ዶ ፋሲሊቲስ ክግበረለን፣ ምሽ ዶ ሰውራዊ ስራሓተን እናሰርሖ መሬት ኤርትራ ተረአን ከዋስኣ፣ ካብዛ ዘለኻያ 25 ኪሎ ሜትር ተወዝ ከይትብላ ብምባል ጠንቀቕታ ብምሃብ፣ ኩን ዝኾነ መኻን ማለት እየ፣ ምኹን ዝኾነ ሕልና ሒዘን ክኸዳ ከም ዘለዎን ገይሮም እዮም። ስለዚ ብመደብ ተፈላለዮም ዶ ኣይተፈላለዩን? ኣብ ቦታ ምህላው ጥራሕ እዮም ተፈላለዮም። እቲኦም ኣብ ትግራይ ኣለዉ፣ እቲ ከዓ ኣብ ኣስመራ ኣሎ ማለት እዩ። ስለዚ መደባቶም ኩሉ ንከምዚ ዝመሰለ እዩ ማለት እዩ። ምስኡ ተዛሚዱ ዝኸይድ ኢልካ ትሕቶ። ኩነታት ኤርትራ እንታይ ኢሉ ነይሩ? ኣብ ምምዕባልን ኣብ ምድሓንን ህዝቢ ኤርትራ ጉዳዩን እንታይ ተረድኦ ኣለዎም ክልቲኦም ወይ እንታይ ፍልልይ ኣለዎም ንዝብል እዩ። ከምታ ዝበልክዋ ኣብ ምቕታሉ ዝተሰማማዕካ ኣብ ከመይ ይቐብሮ ዝብል ስምምዕ ካልእ ፍሉይ ክህልወካ ከም ዘይክእል ምርዳእ እዩ። እዚኣ ሓፃር መልሲ እያ መስለኒ። ከምታ ክቐትሉና ኢሎም ዝሓሰቡ ኣብ ናይ ቀብርና ስነ ስርዓት ከዓ ብግቡእ ገይሮም ክቐብሩና ኣይደለዩን። እሳ እታ መልሰይ ናይታ ኩሎም ሓደ እዮም ዝብል ማለት እዩ። ካልኣይቲ ሕቶ ይኣክል ዝብል ህዝባዊ ናዕቢ ተላዒሉ ኣሎ። ከምቲ ዝበልኩኻ ህዝባዊ ናዕቢ ማለት ህዝባዊ ነድሪ፣ ህዝባዊ ጥምታ ኣብ ማንም ሰዓት ክረአ ዝኽእል፣ ኣብ ማንም እዋን ክቕልቀል ዝግብኦ ሓደ ባህርያዊ ነገር እዩ፣ which is scientific truth እዩ፣ ሓቂ እዩ። ክህሉ ከዓ ይግባእ እዩ። ኮይኑ ከዓ እንሀለ ተቐልቂሉ። ሕጂ ከምቲ ዝበልናዮ ህዝባዊ ቃልሲ ይንዋሕ ይሕፀር ሓደ መዓልቲ ዓወት ከም ዘለዎ ፍለጥ እዩ። ኣብ ካልኣይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ ሲ እናካየድና ከለና ኣየር መፅአን ዘንብየን ንሓደ ብፃይና ናይ ሰራሕተኛ ሓላፊ ዝነበረ ዓሊ ሕንጢ ዝበሃል ብናይ ኣየር ተሰዊኡ ሽዑ። ዓሊ ሕንጢ እንታይ ይብል ነይሩ መስለካ ኣብ ጭርሕኡ? ቃልስና ነዊሕን መሪርን እዩ፣ ዓወትና ግን ናይ ግድን እዩ ይብሉ ነይሮም፣ ይብል ነይሩ። እዚ ከዓ ሓቂ ምዃኑ ምዝውታር እዩ፣ ምፍላጥ እዩ። ገሊኦም ከዓ ቀዲሖም ኢሳያስ ከምኡ ኢሉ ይብልዎ፣ ሓስዮም እዮም። መቸም ኢሳያስ መቸም ንክገዝኦም ንክንድዚ ከልፍዖም ክንደይ ምቅብጣር እዮም ገይሮምሉ፣ ክንደይ ምኽንያት እዮም ኣጥርዮምሉ፣ ክንደይ ምኽንያት እዮም ተዛሪቦምሉ። ዘይኮነ ክኸውን ብዙሕ ነገር እዮም ገይሮምሉ። ዋላ እውን ሲ ከም ሰብሲ ኣይበልዕን እዩ ክብልዎ እውን ቁሩብ እዩ ተርፎ። ኣይበልዕን እዩ እኮ ሃዋርያዊ ነገር እዩ ማለት እዩ። ይምነ ብልዎ ይንበ። እንድሕሪ ኣነ ስትራቴጂካዊ ነገር ኣፅኒዐ እሞ እቲ ስትራቴጂኻ ዘዕውት ምዃኑ 100% ተረጋጊፀ ይዕወት እዩ ክብል ትንቢት ኣይኮነን፣ ገምጋም እዩ። ገምጋም ናይቲ ትሕዝቶይን ገምጋም ናይቲ ዕጥቀይን ገምጋም ናይቲ ድልውነተይን ዘረጋግፅ ዘሎ እዩ። ንከምዚ ዓይነት ቃላት ሲ ከምኡ ይብልዎ ከዓ እሳቶም። ፕሬዚደንት በል ድዩ ዝብለን ዘሎ እዚ ኸ ጉሩ? ጉሩ፣ ያ፣ እሱ እቲ ንዓኻ ፕሬዚደንትኻ፣ እቲ ፕሬዚደንት ዝበሃል እውን ብዘይ ሓቂ ዝረኸቦ ከም ምዃኑ ክትሓፍር ኣለካ እስኻ። ፕሬዚደንት ክኸውን ዝመለሰሉ ዝሃቦ ስልጣን የለን። ስለዚ እዚ ብኢደወናናዊ ግፍዓዊ ኣመሓድራ እየ ድብሎ ኣነ። ስለዚ እቲ ህዝባዊ ናዕቢ እንታይ እዩ ማለት እዩ ጎተና ሓወይ? ህዝባዊ ናዕቢ ማለት ህዝባዊ ሰረት እዩ። ሰረት ናይ ምቕያር፣ ሰረት ናይ ተንደንሲ ናብ ህዝባዊ ዓወታት ናይ ምብፃሕ ሓላፍነታዊ ከዓ እዩ። ኣዝዩ ሓላፍነታዊ እዩ። ኩልና ዓቕምና ብዝፈቐደልና ነዚ ናብ ናይ ፖለቲካ ትሕዝቶ ሼፕ ክንገብሮ ኣለና። ቅድሚ ሕጂ እውን ተዛሪበ ነይረ፣ ኣብ ባይቶ ክዛረብ ከለኹ እዚ ጉዳይ እዚ። ሓይሊ መንእሰይ ደጊሙ ደጋጊሙ ሓቲትኒ ነይሩ እዚ ሕቶ እዚ። እንታይ ትብሎ እዚ ኢልኒ። እዚ ዶ እወ ውሕጅ፣ ውሕጅ እዩ። ክሳብ ብፖለቲካ ተወጅሁ ናብ ፖለቲካዊ ትሕዝትኡ ከዓ ማቹርድ ብዝኾነ ኣገባባት ተሰሪዑ ተወዲቡን ህዝባዊ ምንቅስቃስ ሓላፍነታዊ ፖለቲካዊ ስልጣን ንምግምጣል ንኢሳያስ ኣፈወርቂ ዝተወደበ ምዃኑ ፕሮግራማቱ ዘጻሪ ወይ ከዓ ዘረጋግጽ። ስለዚ ንዓና ሕጂ ሓደ ዓቢ ህያብ በፂሕና ኣሎ። ካብ መን? ካብ ህዝቢ ኤርትራ። ኣየና እሱ እቲ ይኣክል ኢሉ ተበጊሱ ዘሎ ማለት እዩ። እዚ ይኣክል ተባሂሉ ተበጊሱ ዘሎ ኣሉታውን ኣወታውን ኣለዎ። ኣብዚ ገዛ እዚ ከዓ ተዘሪቡ እዩ ብዛዕባ ኣሉታውን ኣወንታውን። ክቡራት ተጋደልቲ ዝነበሩ ስሄል ብፃዕ ኣምላኽን ኪዳነ ሓጎስን ይትንትንዎ ነይሮም እዮም ብዛዕባ ኣሉትነቱ። ዋላ እኳ ብኤግዛምፕል ናይ መን ኢኻ ትብሎ ናይ ዋሽንግተን ዲሲ የምፅእዎ እምበር ኣብ ኩሉ መዳያት ከምኡ እዩ። ንኣብነት ሕጂ ኣብ ኤውሮጳ ከመይ ትዕዘብ ናይዚ ጉዳይ እዚ ከዓ? ኣብ ኤውሮጳ ኣብ ኤውሮጳ ንኣብነት ኣነ ኣብዚ ናይ ንቕሎ ኣዴታት ከም ዝንቀሳቐስ ኩልኹም ትፈልጡ ኢኹም። ኣብዚ እውን መፅየ ነይረ ማለት እዩ። እዚ ህዝባዊ ናዕቢ እዚ ኣብ ኤውሮጳ ክንድዚ ይኮነን ማለት ብግቡኡ ይውንጨፍ የለን። ነቲ ዝግበር ተበግሶታት ናይ ህዝባዊ ምንቅስቃሳት እውን ከምዚ ነቕሎ ኣዴታት ንኣብነት ሓደ ንህዝቢ ኤርትራ ሲ ከም ብስራት ክፍለጥ ዝግብኦ ዝነበረ ክንድቲ ዓቕሚ ናይቲ ምውሓዞምን ክንድቲ ዓቕሚ ናይ ምንዳሮምን ኣይተሳተፍዎን። እንታይ ዝብል ተስፋ ግን ሂቦምና? ንኣብነት ናይ ጀርመን 19 ከተማታት ነዚ ህዝባዊ ምንቅስቃሳት እዚ ወይ ከዓ ህዝባዊ ናዕቢ ናይ ይኣክል ኣብ ናይ ብሓንሳእ ምጥርናፍን ሓደ ተወካሊ መሪሕነት ናይ ምግባርን ንእከብ ንዳሎን ኣለና እሞ ብኡ ክንከይድ ኢና ብሎ ኣሎ። ዛት ሚንስ ገለ ተስፋ ኣሎ። ፖለቲሳይዝ እናኾነ ክኸይድ፣ ፖለቲካዊ ትሕዝቶ ክህልዎ፣ ፖለቲካዊ መደብ ዕዮ ሰሪዑ ከዓ ክንቀሳቐስ፣ ኣብ ዓለም ለኸ ከዓ ሓባራዊ ዝኾነ ሓደ ተወካላይ ወኪልካ ጌርካ ነዚ ናይ ምንቅስቃሳት እዚ ንኩሉ ተቃዋማይ ሓይሊ ዝበሃል ነገር ኣብ ውሽጡ ኣእቲኻ ከርዲንካ ወይ ከዓ ኣኽቢብካ ክስርሓሉ ዘለዎ መገድታት ክስራሕ ተስፋ ዘለና ኮይና ይስማዓና ኣነ። እሞ ኣብ ኤውሮጳ እዚ ዓይነት ምንቅስቃሳት እዚ ክኸይድ ከም ዘለዎ ኣነ በቲ ፋይናል ክመፅእ ዘለዎ the last result before even it starts ቅድሚ ምጅማሩ እውን እቲ ተሓሲቡ ዘሎ እንድሕር ደኣ ታዮ ኣበይ ይውዳእን ከመይ ክውዳእ ከም ዘለዎን ይግምግም እየ። ተስፋይ ከዓ እንታይ ሕጂ ናይዚ ተበግሶ እዚ ኣብ መጨረሻ ዕዉት ዝኾነ ህዝባዊ ምትእኽኻብን ህዝባዊ ጥርናፈን ከጥሪ ይኽእል ኢለ እየ ተስፋ ዝገብር። ብኸምኡ ከዓ ክንሰርሕ ከም ዘለና ከዓ እተባብዕ ንነፍሰይ፣ ነተባብዕ ንኩልኹም ኣብ ኤውሮጳ ዘለኹም ሰባት እውን ማለት እየ። I think ጎተና ኣብ ካናዳ ኢኻ፣ ከምኡ ዓይነት ምትእኽኻብ ከም ዘለኩም ንፈልጥ ኣለና። ብማስ ሚድያ እውን ይሕበር ኣሎ። Make it sure that it will be people's revolution። ህዝባዊ ምንቅስቃስ ጥራሕ ኮይኑ ከይተርፍ ህዝባዊ ሰውራዊ ኒሕ ዘለዎ ንሃገራዊ ድሕነቱ ደው ዝበለ ስርዓት ዘለዋ ሃገር ኣብ ምትካል ክበቅዕ ምእንቲ እየ ዝብል ማለተይ። የቐንየለይ። እዚአን ተን ሰለስተ ሕቶታት ብሸነኸይ ዝመለስኩወን። ተኽለ will be more clarified with you and let me give the chance to ተኽለ። ኦኬ፣ ጎተና ብጣዕሚ ኣገደስቲ ሕቶታት። ተቐዳመይቲ ንምንታይ ንሻቐል ኣለና? ስለምንታይ የሰክፈና ኣሎ እዚ ብምሁራት ተጋሩ ዝመፀ ዘረባታት? ምክንያቱ ኣብ ዓድና ሃገራዊ ንብሎ ስርዓት የለን። ዘይሃገራዊ መንግስቲ፣ ዘይሃገራዊ ወናን ስልጣን ስለ ዘሎ፣ ንኤርትራዊ ልኡልነት ኣብ ሓደጋ ከምፅእ ዝኽእል ስርዓት ስለ ዘሎ ማለት እዩ። ብኣፉ ዝበሎ ኢና ንኸይድ ዘለና። ሕጂ እዚ ስለ ዝኾነ ብውሽጢ ኣሸጋሪን ኣሰቃቕን ኩነታት ስለ ዘሎ ማለት እዩ። ብኻልኣይ ወገን ከዓ እዚ ብምሁራት ካብ ትግራይ ዝመፀ ዘረባታት ከዓ ፕሮፓጋንዳዊ ወፍሪ ኮይኑ ብገለ ፖፕሊስት ሙቭመንትስ፣ ፍሪንጅ ሙቭመንትስ ዋላ ንበሎ፣ ብኦም ከዓ ይቃላሕ ምህላው ማለት እዩ። ንልኡላውነት ናይ ኤርትራ ከዓ ኣብ ሕቶ ምልክት ዘእቱ ዘረባታት ስለ ዝኾነ እዩ። ስለዚ ኤርትራውያን በዚ ተሰኪፍና፣ በዚ ተሸቆሪርና ክንዛረብ ኣለና ዶ? ናይ ብሓቂ ክንዛረብ ኣለና። ምክንያቱ እቲ ዝመፅእ ዘሎ ጉዳያት ብንቕሓት ክንገጥሞ ምኽኣል ማለት እዩ። ደሓር ንገዛእ ነብሱ ንሕና ናይ ፍትሒ ኣጀንዳና ኣብ ኤርትራ ዓመፅ፣ ዲክታቶራዊ ዓመፅ ንበሎ፣ ወፅዓ ንበሎ ስለ ዘሎ ፅቡቕ ምሕደራ ክንገብር እምበር ንኤርትራዊ ልኡልነት ኣብ ሕቶ ምልክት ከነእቱ ኣይኮነን ምንቅስቃሳትና። ስለዚ እቲ ዝስንዘር ዘሎ ፕሮፓጋንዳ እንታይ እዩ ከዕግበና ዝደሊ ዘሎ? ኦ፣ ሃገር ስለ ዝገበርኩም ሲ ሽግር ኣለኩም ዝዓይነቱ እኮ እዩ። ፅቡቅ ጌርኩም እንተ ደኣ መርሚርኩሞ ነቲ ዘረባ ናብዚኣ ዓይነት ትለግብ ማለት እያ። እዚኣ እንታይ እየ ድብላ? ብስነ ፍልጠታዊ ኣዘራርባ ነቲ ኮዝ ብግቡእ ዘይምርዳእ፣ ነቲ ጠንቂ ብግቡእ ዘይምርዳእ፣ ንጠንቅን ሳዕቤንን፣ ንሳዕቤን ከም ጠንቂ ጌርካ ምውሳድ ማለት እዩ። እዚ ሕጂ ነቲ laws of causality ብግቡእ ዘይምርዳእ ማለት እዩ። መልስና ከማ ንሱ እዩ ክኸውን ዘለዎ። ነቶም ምሁራት ኢና ዶ ከምዚ ኢና ኢሎም ዘጭበርብሩ ዘለዉ ማለት እዩ። ብዘየገድስ መን እዮም። ብራቮ ኣምባገነን። ሕጂ እንታይ እዮም ዝገብሩ ዘለዉ መስለካ? ነቲ cause and effect፣ in fact causal analysis እውን ይገብሩ የለውን። ነቲ laws of causality ብግቡእ ከማን ይርድእዎ የለውን ኢና ኢልና ኣነ ዝኣምን ማለት እዩ። ሕጂ ንዓና እንታይ እዮም ዝብሉና ዘለዉ? ሽግርኩም ኤርትራ ትበሃል ሃገር ስለ ዘላትኩም ዝዓይነቱ ዘረባ እዮም ክዛረቡ ዘለዉ። ይገርም እዩ። ንሕና ኣብ ዓድና መፍለስ ሰብ ዝኾነ መፅነቲ ስርዓት ስለ ዘሎ ንዑ በርቂቑና ግዝኣተ ሕጊ ዝምራሕ ዲሞክራሲ ዘማእከለ ስርዓት ክንተክል ኢና ንደሊ ዘለና። ስለዚ ንናህና ሽቶ ንናህና ዕላማ ንሕና ኢና ንፈልጦ ማለት እዩ። ስለዚ በዚ እንተተዛረብና ፅቡቕ እዩ። እቲ ንግሆ ዘቀጫቃጭቕ ዝነበረ ናይ ወያነ ፎብያ ኣለኩም ዶ ገለ ዝብል፣ ዋ፣ ከምዚ ተወልደ ክብሎ ዝፀንሐ እዩ። ንሕና I don't think በቲ ዝዝረብ ዘሎ ኢና ንዛረብ ዘለና ወይ ሰብ በቲ ዝዝረብ ዘሎ በቲ እቶም ምሁራት ዝበልዎ ዘረባታት ኢና ንዛረብ ዘለና። ስለዚ እዚ ፎቢክ ከብለካ ኣይክእልን እዩ። ሕጂ እቲ ኦናስ ኣብቲ ናይ ትግራይ ሸነኽ እዩ። ንሳቶም እዮም ብግቡእ ገይሮም እዚ እዩ እቲ መርገፅ ኣብ ልዕላውነት ኤርትራ፣ እዚ ንሕና ከምዚ እዩ ኣይቅየርን እዩ ዶ ገለገለ ዝብል መግለፂ ክህቡ ዝግብኦም እዮም እምበር ኮር ተገምጠል ሕጂ ነቲ ኤርትራዊ ንኡ ናይ ወያነ ፎብያ ኣለካ ገለ I don't think so። እዚ ፊት ዝገብር ጌጋ ገለፃ እዩ። ገለ ኣሕዋትና እንድሕሪ ከምኡ ዝብሉ ሃልዮም ኮይኖም ጌጋ እዩ። ስለዚ ንሕና ብግቡእ ንልኡላውነትና ንኤርትራውነትና እንዳዓዘዝና ናይ ፍትሒ ኣጀንዳና ከዓ ብግቡእ በቲ መስርዑ ክኸይድ ከም ዘለዎ ኢና ክንቃለስ ዘለና ማለት እዩ። ካልእ ኣብቲ ናይ ይኣክል ዘምፅኻዮ ክዛረብ፣ ይኣክል ከም ህዝባዊ ናዕቢ ምንቅስቃስ መጠን ክድገፍ ክተባባዕ ዘለዎ ኣገዳሲ ጭርሖን ኣገዳሲ ምንቅስቃስን እዩ። ንዚ ዝመፅእ ግን እንታይ እዩ? ብንፁር ራእይ ብሰፊሕ ኤርትራዊ መልክዕ ከዓ ክጓዓዝ ኣለዎ። ኣብ ኣከያይድኡ ከዓ ንፁርነትን ተሓታትነትን ኤሪትራዊ መልክዕ ዘንፀባርቕ ኣካይዳ ከዓ ክኸይድ ኣለዎ ኣብ ኩሉ ቦታታት። ኣብዚ ብዙሕ እንዲ ከራኺሩና ጋይሽ ኣምፂና ዛሪብና እንዲና። ሕጂ እሱ እንተደገምክዎ ፅቡቅ ኣይኮነን፣ ግን ንዓይ ብዝረኣየኒ ጎተና ዲሞክራሲያዊ ኣሰራርሓ ኣብ ኩሉ ምንቅስቃሳትና ዝጥለብ ነገር እዩ። ዘይዲሞክራሲያዊ ኣሰራርሓ፣ ዘይንፁር ኣሰራርሓ፣ ተሓታትነት ዘይብሉ ኣሰራርሓ ከነተባብዕ የብልና። ከምኡ ምስ እንርኢ ክንነቕፎን ብቐጥታ ክንእርሞን እዩ ዘለና። ኣብቲ እንታይ ይገበር ንዝብል I think ሰፊሕ ዘተ ክግበር ኣለዎ። ንኣብነት ኣሕዋትና ኣብ ናይ ኣብዚ ንጋባእ ዝብል ካብቲ ዘልዕልዎ ዘለዉ ነጥብታት ነቲ ህዝባዊ ምልዕዓላት ናህናሲ ፅቡቅ ኮምፓራቲቭ ኣናሊሲስ ንግበረሉ። ንኣብነት ኣብዚ ናይ ኢንስቲትዩት ናይ ኣይንስታይን ዝበዓል እንታይ ትብሎም ጂን ሻርፕ ዘምፅዎ ኣሎ። ንኣብነት ከመይ ጌርና ንግምግሞ፣ ከመይ ክንሰርዖ፣ እንታይ ዓይነት ስርዕ እዩ ኣድማዒ ዝኸውን ወይ ከዓ ጭቡጥ ዲሞክራሲያዊ ለውጢ ከምፅእ ዝኽእል ዝብል ነገራት እዮም ዘለዉ። እዚ እንተተኻታዕናሉ እንተ ደኣ ተዛተናሉ ፅቡቅ እዩ በሃላይ ኣነ። ሕጂ በዚ መንፅር እንተረኣናዮ ፅቡቅ እዩ። ስለዚ እቲ ኣብ ኖርት ኣሜሪካ ተኸሲቱ ዘሎ ጉጅላውነት ይኹን ወይ ዘይንፁርነት እዚ ብዘይ ቀልዓለም ተዛሪብና ክንፈትሖ ዘለና እዩ ማለት። ኩላና ከም ኤርትራውያን ደለይቲ ፍትሒ መታን እቲ ጭርሖ ናይ ይኣክል ደንፊዑ ህዝባዊ መልክዓቱ ክሕዝ ማለት እዩ። I think በዚኣ እንተሕፀርክዋ ትሓይሽ። ካልእ እቲ ናይ ኩሎም ፖለቲካዊ ስርዓት ሲቪክ ይኾና ፖለቲክ ዘይኮና ሲ ኣብዚ እዋን እዚ ህዝቢ ዝፀንተሉ ዘሎ እንታይ ክገብሩ ኣለዎም ዝበልካዮ ኣገዳሲ ሕቶ እዩ። እሱ እዩ ከዓ 24 hours a day ክሕስበና ዝግብኦ። ኣነ እንታይ እብል፣ መራሕቲ ኩለን ምንቅስቃሳት including ሚድያ፣ ሓቂ ሚድያ is very important እምበር ኣነ ጎሰየ ሓሊፈ ነይረ ጎተና ሓወይ። ያ ሚድያ ከዓ ኣገዳሲ እምበር ሕጂ እዚኦም by the way ሓባራዊ ዝኾነ ነዚ መድረክ እዚ ክገጥም ዝኽእል ፕላንስ ተዛትዮም ድዮም እንተኾፊሎም ድዮም ከምፁ መድረክ ይሓቶም ኣሎ። እተን ፖለቲካዊ ውድባት ከም ዝበልናዮ ፍልልያተን ኣፃቢበን ብፍላይ ኣብዚ መድረክ እዚ ክዋፅኣና እዩ ዝኽእል ዝብልኦ ናይ ሓባር ንድፊ ከቕርባ መድረኽ ይሓትና። ሲቪክ ሰንተርስ እውን ከምኡ፣ እዘን ሲቪክ ኣሶሲዬሽንስ ገለ ዝበሃላ። ምክንያቱ ህዝብና ይፀንት እዩ ዘሎ። ኩሉ እቲ ካልእ ክንገብሮ ንኽእል ህዝብና መሰድሓና እዩ። ሃገርና ከዓ ልኡላውነታ ጠጠው ክትብለሉ ትኽእል ደረጃ ምስ ኣብፃሕና እያ። ምክንያቱ እቲ ስርዓት ኣብ ኤርትራ ዘሎ ሃገራዊ ይኮነ። ኢሉ ኣብ ዋጋ ዕዳጋ ናይ ልኡላውነቱ ዘእቱ ስርዓት እዩ ዘለና። ምስቲ ሕጂ ብደገ ንሪኦ ዘለና ዝቀላቐል ወስታታት ንዓና ብጣዕሚ እዩ ከሰክፈና። ስለዚ ኩሎም ኤርትራውያን ፖለቲካዊ ጉጅለታት እዚ ብቐጥታ ብፍላይ እቶም መራሕቲ እዚ ተሰቂርዎም ኣብዚ መድረኽ እዚ ዝሓቶ ዘሎ ፖይንት ክሳ ክገብሩ ኣለዎ፣ ሓባራዊ ንድፊ ከምፁ ኣለዎም እየ ዝብል ኣነ። ሓባራዊ ንድፊ እንታይ እዩ? ናይ ሓባር ናይ ዲፕሎማሲ ወፍሪ፣ ናይ ሓባር ናይ ሚድያ ወፍሪ፣ ናይ ሓባር ናይ ምልዕዓል ወፍሪ። ሕጂ እዚ ሪሶርስስ ስለ ዝሓትት፣ ሪሶርስስ ስለ ዘድልዮ፣ ነዚ ብግቡእ ክስታይ ክንገብሮ ኣለና ማለት እዩ፣ ክንዛተየሉ ኣለና። ከመይ እቲ ስርዓትና ክኸውን ኣለዎ፣ ኣብቲ ሎካል፣ ኣብቲ ኢች ኤርያ ኤርትራውያን ዘለዎ ምስዚ ጭርሖ ናይ ይኣክል ዝሰማማዕ ኣካይዳ እንዳካየድና፣ ኣዕንቢብና፣ ካብ ባዕላዊ ዓቕምታትና ተላዒልና፣ እቲ ዘድሊ ናይ ሪሶርስ ሕቶታት ከዓ ክንምልሶ ኣለና። እሞ እቲ ጎስጓስ ሰፊሕ እዩ ክኸውን። ስለዚ እዚኣ እያ እታ መልሰይ። ኣይ ሆፕ መሊሰልካ ክኸውን ይኽእል ጎተና ሓወይ፣ ግን እዚአን እየን እተን ንዓይ ዝረኣያ ማለት እዩ። ማይክ ፍሪ ሓይለ መምፅእ። ኦኬ፣ ታንክ ዩ። ስማዕ ኣለኹ ዶ? ስማዕ ኩሉ ተስፋ ገብር። ታንክ ዩ፣ ታንክ ዩ ኣጋይሽና፣ ታንክ ዩ። ሕቶ ገዛና የብልኩም ድዩ? እንታይ ኣነሲ ብዙሕ ደርፊ ናይ በረኸት መንግስቲ ኣብ፣ ናይ ዶክተር በረኸት መንግስቲ ኣብ ብዙሕ ሰሚዕኩም ኢኹም መስለኒ። እንታ ደርፊ ሕቶ ብዘይ ርእይቶ ንኺዶ፣ እቲ መገዲ ንኺዶ። ሕቶ የብልኩም፣ ርእይቶ የብልኩም። ማለት እቲ ኣርእስቲ እንዳዓመቐ ክኸደሉ ዝኽእል መድረኽ መብዛሕትኡ ግዜ ተሳተፍነት ናይ ተኸታተልቲ እዩ። ብሕቶ ብመልሲ እንዳገበርካ ኢኻ ነቲ ኣቕሪቦሞ ዘለዉ ክቡራት ኣጋይሽና እንዳሰፍሐ ክኸይድ ዝኽእል። ካብ ኣጋይሽና ምስ ከዱ ድሓር ተሓሚሞም ከምዚ ኢሎም በዚ ኣትዮም ከምዚ ተበሉ ከምዚ ተበሉ። ሕጂ ገለ ሕቶታት ተለኩም ክሰፍሕ እቲ ኣርእስቲ መታ። ኣነ ሕቶ እንታይ እያ ክቡራት ኣጋይሽና፣ ኣብዚ ዘመነ 21 ክፍለ ዘመን ኣቲናዮ ዘለና፣ ብፍላይ ኣብዚ ህይወት ፖለቲካ ሃገርና ምስዚ ሓድሽ ሓርጎጽጎጽ መንእሰይ ኤርትራ ርድኢት ኣብ ፖለቲካዊ መዳያትን ኣብ ኣተሓሕዝኡን ንዝምልከት ክንደይ ፐርሰንት ምሃብኩምና ነይርኩም? ብቕዓት ርድኢትና ናይዚ ሕጂ ዝኸይድ ዘሎ ፖለቲካ ሃገርና ብፍላይ ምስኡ እውን ጂኦፖለቲካዊ ንሃገርና ዘማእከለ ወይ ንረብሓታት ሃገርና ዘማእከለ ኣብዚ ርድኢት መንእሰይ ኤርትራ ኣበይናይ ክስታይ ኣሎ ክትብልዎ ትኽእሉ ወይ ክትዕቅኑና ዕድል ተተዋሂብኩምሲ፣ ደሓን ኣለና ዶ? ኣንፈቱ ዝሰሓተ ውዳበታት ናይ መንእሰያት ከ ኣሎ ዶ ትብሉ? ድኽመታትና እንታይ ይመስል? ብቕዓታትና ከ እንታይ ይመስል? ነዚ እዋን እዚ ክትግምግምዎ ከለኹም ብፍላይ እውን እቲ ተሎ ይኣክል ናይ መንእሰያትን ናይ ብዙሓት ህዝቢ ተላዒሉ ዘሎ ስለ ዝኾነ ኣብዚ ናይ ይኣክል ዝብል ዘሎ መስርሕ ጉዕዞና ወሳኒ ታራ ክፃወት ዝኽእል እቲ ፖለቲካዊ ርድኢትና እዩ መንእሰያት። እሞ ኣበየናይ ደረጃ ኣለና ትብሉ ኣብዚ እዋን እዚ ክቡራት ኣጋይሽ? ኦኬ፣ ንዝኾነ ነገር መዐቀኒኡ እቲ ዘቐረብካዮ ኦብጀክቲቪቲ ወይ ከዓ እቲ ዘቐረብካዮ ማተር ይውስኖ እዩ። ንኣብነት ንሓደ ተምሃራይ፣ ተምሃራይ ምዃኑን ዘጽንዕ ምዃኑን ዝከታተሎ ምዃኑን ትፈልጦ፣ ዝተመደበ ትምህርቲ፣ ስርዓተ ትምህርቲ ዝፈቕዶ ምዱብ ዝኾነ ናይ ክፍልታት ኣብ ክፍሊ ኮይኑ ክከታተሎ ዝግብኦን ኣብ ገዛ ኮይኑ ከጽንዖ ዝግብኦን ኣብ ደገ ኮይኑ እውን ምስ ላይብረሪ ድዩ ዋላ ቤተ መጻሕፍቲ እናኸደ ከዋስኣሉ ዝኽእል ነገራትን ነዚ ኩሉ ዘዛሚድካ ኢኻ ተምሃራይ ኣሎ ክትብል ትኽእል። ብሸነኽና ከምዞም ናይ ቀደም ተጋደልቲ ዝነበርና ነቲ ዝነበረና መደብ ዕዮ ጥራሕ ኢና ሒዝና ንመፅእ ዘለና። እቲ ዝነበረና መደብ ዕዮ ከዓ ተፈንፊኑ ብመንእሰያት። ዝፈንፈንዎ ምኽንያት ካብ ኣፍልጦ ዘይኮነሲ በቲ ህውታቴ ዝነበረ ቅነ ሓደ ኢሳያስ ንህዝቢ ኤርትራ ረብሽዋ፣ ሓደ ማይክ ፍሪ ከዓ ንመንእሰያት ከዓ ፀይቕዎም እዩ። ካብኦም ክትኮኑ መቸም እግዚኣብሔር የውፅኹም እየ ድብል ዘለኹ ማለት እየ። ክሳብ ኣብ መቐለ ከይዶም ዝምስክርዎ ዘለዉ ሰሚዕኩም ኣለኹም ማለት እዩ፣ እቶም ናቱ። ስለዚ ንሕና ከነዳልዎ ዝግባኣና እቶም ዓበይቲ ተቓለስቲ እንታይ ፅፉፍ መደብ ዕዮ ኣይኮነን ዘገድስ፣ ክሳብ ክንደይ ደኣክል ዓዳሚ መደብ ዕዮ ንዕኦም ክስሕቦም ዝኽእል ነዞም መንእሰያትና ኣብቲ ንሳቶም ዘለዎም ተረድኦ ኣፅዒቕካ ዘይኮነስ ወይ ከዓ ብዙሕ ፅዒንካ ዘይኮነሲ ብቀሊል ቀሊል ብሲምፕል መረዳእታታት ጌርካ። ንኣብነት ኣነ መምህር እየ ነይረ ኣብ ገለ ናይ መዋእል ስርሐይ። ለሰን ፕላን ዝበሃል ነገር ኣሎ። ምድላው ነቲ ከተምህሮ ዝግባኣካሲ ትመቓቕሎ ብኸመይ ጌርካ ከዓ ከተስንቖም ከም ዘለካ ነቶም ተምሃሮ ዝሕብር እዩ። ንኣብነት ኣነ ከም ተመክሮይ I was teaching physics in ልኡል መኮነን ቤት ትምህርቲ ኣስመራ ማለት እዩ፣ ካልእ እውን ኣብ ኢትዮጵያ። እንታይ እየ ዝመቕሎ ኣነ ነቲ ክላስ ናተይ ነታ ሓንቲ ፐሪየድ 45 ደቂቕ እያ። መጀመርያ መግለፂ ይህበላ፣ ፀኒሐ ሕቶታት ናይቲ መግለፂ ዝሃብክዎ የፍቅድ፣ ኣብ መወዳእታ ከዓ እተን ዝፀሓፋ የፅሕፎም። ስለዚ ነታ ክላስ ኣብ ሰለስተ ይመቕላ ነይረ ማለት እዩ። ከምኡ እንድሕር ደኣ ፅቡቕ ድኸይድ ኮይኑ ከምኡ ይቕፅል፣ ከምኡ ዘይፅቡቕ እንድሕር ኮይኑ ከዓ ቅድም የፅሕፎም። ገለ ርእይቶታት ሒዞምሉ ክመፁ ከም ዘለዎም ወላ ይረዳእዮም ኣይረዳእዮም ከም ዕዮ ገዛ ኣንቢብኩሞም ውፁ ብሎም። The next class እንታይ ይገብር ሽዑ? ብሕቶታት ይጅምር። እቲ ዝኸበዶ ዝኸበዶ ሕቶታት መልስታት ንምርካብ ይሓትት። እቲ ዘይከበዶ ከዓ በቲ ዝህቦ መግለፂታት ነቶም ካልኦት ክህብ ይኹን ኩሉ ኣጠቓሊለ ክህብ ከለኹ ይርድኦም፣ ሽዑ ይፅሕፎም፣ እቲ ጉዳይ ይጠቓለል ማለት እዩ። ተምሃራይ ከምኡ ጌርካ ካብ ኣስነቕካዮ፣ ተምሃራይ ከዓ ክልተ ነገር እዩ ማለት፣ ሓደ ተምሃራይ ኣሎ ቀልጢፉ ቅልጡፍ ተቐባልነት ዝገብር ማለት very quick understanding ዘለዎ ማለት እዩ፣ ስሉጥ ዝኾነ። ገለ ከዓ ማእከላይ ኣሎ፣ ገለ ከዓ ዘይርድኦ ኣሎ። እቲ ዘይርድኦ ኣብ ክላስ እንታይ እዩ ዝገብር መስለካ? ፎልት ፋውንደር እዩ። ጌጋታት ናይ መምህር ዋላ ክንዲዛ ፃፀ ትኸውን እንድሕር ደኣ ርእይዎ፣ ቅድሚ ኩሎም ዝቆልባ እሱ እዩ። እቲ ሕማቕ ተምሃራይ ንጌጋ ይረክብ። እንታይ እዩ ድብል ዘሎ? Fault founder is a bad and very lazy student እዩ ዝበሃል። እቶም ካልኦት እቶም በላሕቲ ግን ይከታተሉ እዮም። እቲ ትጋገዮ እውን ኣይረኣዮም እዩ። ኣብዚ ቃልስና ከዓ እንታይ እዩ ዘሎ መስለካ? ንሕና ንቕርቦ ቃልሲ ኣሎ እኮ ኣለና እኮ እዩ። ኣይፈተሽኩሙናን እኮ ከዓ ኣይቀረብኩሙናን፣ ኣይፈተሽኩሙናን። እንታይ ኢኹም ትብሉ ነርኩም? እንታይ ኢኹም ትገብሩ ነርኩም? ከመይ ኢኸ ክኸውን ነይርዎ? እንታይ ኮይኑ ኢኸ ከምዚ ኮይኑ? ኣይበልኩሙናን። ጥራሕ ኣብዛ ናይ ማስ ሚድያ ንራኸብ፣ ኣንቱም ኣረግቶት ኣልግሱልና፣ ስንኹም ዝወዳእኹም፣ መዋእልኩም ዝወዳእኹም ብግዜና ኣይትፃወቱ፣ ድሕሪ ሕጂ መን ክሞተልኩም እዩ ዝብል ዓይነት ጭርሖታት ይስማዕ። እቶም ለባማት ዘለኹም ነዚ ጉዳይ እዚ ክትቅበልዎ ዘለኩም ከዓ እንታይ ትብሉ ከዓ? ዋዕ፣ ንሕና ደኣ እሞ ኣበይ ፈሊጥናኩም ኢና ምሳኻትኩም ክንስዕብ ከዓ ትብሉና። እሞ ክትፈልጡና ምእንቲ ስንዑ ከዓ ንብለኩም ከዓ። እቲ መጋባእያታት ናይ ክልቴና ክንራኸበሉ ዝግባኣና ነገር መጀመርያ ኣይተሰርዐን ዘሎ። ክንገማገም ዘይክንገማገምሲ፣ ክንራኸብ ዘይክንራኸብ ዘፍቀድናሉ ሰዓትን ቦታን ስለ ዘየሎ ኣዝዩ ኣሸጋሪ ሕቶ ኢኻ ሓቲትካና ሓይሊ መንእሰይ። እንታይ ምእንቲ እዩ? ንሓደ ብዕራይሲ ክትፈትኖ እንተኾንካ ክትፀምዶ ኣለካ ምስቲ ካልኣዩ። ዝራብዓት ንኣብነት ኣብ ዓድና፣ ኣነ ወዲ ሓረስታይ እየ፣ ናይ ሓረስታይ መግለፂ ብዙሕ ኣለኒ። ጎተና እኳ ምክንያቱ እቲ ትግርኛ ደሓን እዩ። ናይ ትግርኛ ተረድኦ ስለ ዘለዎ ማለት እዩ። ሓረስታይ ቶስታይን ዝራብዕን ይህልዎ እሞ እቲ ዝራብዕ ክፀሪ እንታይ ይብሎ መስለካ? ቅድሚ ምቑራኑ መስገደል ዝበሃል ነገር ኣሎ። ከምዚ ንእሽተይ ቁራፅ ኣርዑት እያ፣ ኣብቲ ክሳዱ የንብረሉ። ነታ መስገደል እቲኣ እንታይ ይገብራ ማለት እዩ መስለካ? ይለምዳ፣ ኣብቲ ክሳዱ ክትጥመር ከም ዘለዋ፣ ክትሕንገጥ ከም ዘለዋ። ሕጂ ኣይስከፎን እዩ እቲ ኣርዑት ክመጾ ከሎ። ስለዚ ብከምዚኣ ጌርካ ምስ ኣለማመድካዮ ትቆርኖ። ክቁሮን ከሎ ከዓ ምስ ከምኡ ዝራብዕ ኣይኮንካን ንዓሕረስ ትብሎ። ምስ ዓቢ ተስታይ ክቕልሶን ክስሕቦን ክጎቶን ዝኽእል፣ ግን እቲ ርዑት ብሓደ ብዕራይ ስለ ዘይሽከም ካልኣይ ክኾኖ ማለት እዩ። ከምዚ ሓገዝ ማለት እዩ። ከምኡ ጌርካ ትቆርኖ እሞ ሽዑ እቲ ብዕራይ እቲ ዝራብዕ ይፀሪ። ፀርዩ ይበሃል፣ ሽዑ ሓረስታይ ይኸውን። ኣብ መንጎ ዓበይቲ ገድልን መንእሰያትን ከዓ ቀደም ኣብ ሜዳ ከለና ስቕ ኢልካ እዩ ድኽየድ ነይሩ። ኣብቲ ሜዳ ኢኻ ትለምዶ እቲ ኩሉ ነገር፣ ኣብኡ ከዓ ኢኻ ትወሓሓጥ ነርካ። ሎሚ ሜዳ ዝበሃል ነገር የብልናን። ከምቲ ዓንተወይ ዝበልክዎ እዩ፣ ባይታ መራኸብን ኩነታት መራኸብን ኣይመሃዝናን ዘለና። ነዚ ክንፈጥሮ ከዓ ክንክእል ኣለና መጀመርያ። እዚ ክሳብ ዘይተፈጥረ under any circumstance ንሕና ንስኻትኩምን ክንረዳዳእ ኣይንኽእልን ኢና። ብገለ ብገለ ብጎንፂ ዝመፅእ ኣሎ። ንኣብነት ከም ድልየት ናይ ንስኻ ሓድነትና ጎተናስ እኳ ክንዳን ኣይደሓን ተገንዝቦ ኣለኩም። ነዚ ቃልሲ እዚ ክስዕብዎ ትደልዩ ኣለኹም። ሓድነትና እውን ናይ ተመክሮ ናይ ቃልሲ ኣለዋ እያ። ትገታ ገለገለ መንእሰያት ኣለኹም ብባህጊ ብህርፋን ትቕበልዎ ነገር። እንታይ እዩ እቲ ነገር? ኣንታ ገለስ እኮ ክህልዎም ይኸውን እዩ፣ ገለስ እኮ ገብሩ ነይሮም ክኾኑ ኣለዎም ኢኹም ትብሉና ኢኹም ኣለኹም ማለት እዩ። ኢኒሽቲቭሊ ክትወስድዎ ዘለኩም ነገር ኣሎ፣ ከምኡ ትወስድዎ ኢኹም። እዚ ዝሓትት ኣይጠፍእን ይብሉ ዓረብ፣ ኣልቢየስኣል ማየቱብ ይብሉ። ዝሓትት ኣይጠፍእን እዩ። ተሓቲትኩም ክትረኽብዎ ኢኹም እቲ ምስጢር ናህና። ምኽንያቱ ናህና ምስጢር ኣብ ካዝና ኣይኮነን ተዓፅዩ፣ ኣብ ኣእምሮና፣ ኣብ ዘረባና፣ ኣብ መልሓስና፣ ኣብቲ መዓልታዊ ምንቅስቃሳትና እዩ ዘሎ። ክፉት እዩ ኩሉ ግዜ። መፍትሕናስ ዕፁው ኣይኮነን ንኸነፍልጠኩም በሃላይ ኣነ። ከነፍልጠኩም ከለና ግን ናይ ምቕባል ዓቕሚ ከዓ ክህልወኩም ኣለዎ። እንታይ እዩ እቲ ምቕባል ማለት? ሓይሊ መንእሰይ ሓደ ሓበሬታ ክትሕብረኒ ከለኻ ከምታ ዝሓበርካኒ ገይረ ብሓንጎለይ ተዘይተቐቢለያ ብጥርጣረ እንድሕሪ ዝቕበላ ኮይነ እታ ዝሃብካኒ ኣብ ሙያ የውዕላኒ ኣነ። እስኻ ከዓ እታ መልእኽተይ ኣብፂሕካ ክትብል ኣይትኽእልን ኢኻ። ዓንተወይ ክጅምር ከለኹ ነርካ ኢኻ። እንታይ ኢለ ነይረ? ከምታ ኣነ ብንፅህናን ብቁሉዕን ክዛረብ ብግሉፅ ክዛረብ መፅየ ዘለኹ፣ ሓንጎልኩም መን እዩ ደቕርብ ደሎ፣ እንታይ እዩ ደቕርብ ደሎ ከይበልኩም እንታይ ዝብል ኣሎ ኢልኩም ክትሰምዑኒ ይምሕፀነኩም ኢለ ዶ ነይረ ሓቀይ? Give me this sign። ነይረ ዶ ከምኣ ደ ኢለ? ያ ይነዋይ እቲ ባያዝ ኮንካ ንዝኾነ ነገር መግለፂታት ናይ ዘይምቕባል ዓቕምታት ዝመፅእ ዘሎ ካብ ባያዝነስ፣ ካብቲ ይኸውን ከምዚ ኢልካ ላህመታዊ ግምት ብምውፃእ እዩ። ሓደ ካልኣይ ፎብያ ምዃን ኣሎ ከዓ። ተጃኻ እዞም ዓበይቲ እዚኦም ስቕ ኢሎም እዮም፣ ከምዚኦም ከምዚኦም መዋእሎም ኣብዚ ከምዚ ኢሎም እንዳልኩም ኣቋሻሺ ብዝኾነ ተረድኦታት እውን ኣለኩም ይሱ። እዚ ሕጂ ናታትኩም ጌጋ እዩ ማለት እዩ። ናይቶም ዓበይቲ ጌጋ ኸ ደቅና ምዃንኩም ክንፈልጥ ኣለና። ወድኻ ኣይኹን ንፉዕ ወድኻ እዩ። ስጋብ ዝከኣል ዓቕሚ እውን እሱ ዝስርዓሉን ዝውደበሉን ማለት ዝምእዘዘሉን ስነ ምግባር ዘጥርየሉን ኢኻ ክትፅዕር ዘለካ እምበር እዚ ኦሮማይ ከይዱ እዩ ካብ ኢደይ ወፂኡ ኢልካ ትፍንዎ ነገር ኣይኮነን። ክንሃልኽ ኣለና። ንዓኻትኩም እቲ ሓቀኛ ስምዒትናን ሓላፍትናዊ ስምዒትናን ከነጥርየልኩም፣ ከነስርፀልኩም። We are in the responsible status። ብሓላፍነት ኢና ንሕተተሉ ዘለና፣ ብሓላፍነት ኢና ክንሽከሞ ዘለና ዝብል እምነት ክህልወና ኣለዎ እቶም ዓበይቲ ከዓ። እዚ እንድሕር ኮይኑ እቲ ሽግር ኣብ ዓለም ዘይከውን ነገር የለን። ሓደ መዓልቲ ሳብ ክዛረብ ከለኹ ገለ ክትገልፁ ከለኹም እንታይ ኢለ ነይረ? Impossible and possible ዝብል መግለፅታት ኣሎ ኣብ ዓለም። እቲ ኢምፖሲብል ኣይኮነን ቅድም መፅዩ፣ እቲ ፖሲብል እዩ ቅድም መፅዩ። ነቲ ኢምፖሲብል ፖሲብል ዝገብሮ ነገር ከዓ ምፍታሹ እዩ። Why is it impossible ኮይኑ ተራእዩ ዘሎ? ንኣብነት ኢሳያስ ንምቕያርሲ ኣይከኣልን እዩ ዝብሉ መሊኦም ኣለዉ። ይሙንቆስ እምበር እታ ኮይኑ ዘይከኣል። እቲ ንኢሳያስ ኣይከኣልን እዩ ንምቕያሩ ዝብል እዩ ዘይከኣል እምበር እቲ ንኢሳያስ ክቕየር ኣለዎ ዝብል ሓንጎል ይከኣል ምዃኑ ምፍላጥ እዩ። The impossible is in the terms of the ህኩያ እዚ ንሓደ ነገር ሓላፍነት ከይወሰዱ እንዳውደቐት ከይወሰዱ ዝኸዱ ሰባት ኣብ ሽግራቶም ፈታሕቲ ናይቲ ሽግር ክንዲ ዝኾኑ ንሽግራት ደብዲብዎም ፍሕት ክብሉ ዘይደልዩ ነገራት ኣተሓሳስባ እዩ። So everything is possible if you are ready to change the impossible to possible። ኩሉ ነገር ከዓ ኣፀጋሚ እዩ፣ ምኽንያቱ ናይ ፍታሕ ነገር ኣእምሮ ኣብ ኢድካ ስለ ዘየሎ። እሞ ዓለም ናይ ዘይከኣል ዶ ትበዝሕ ወይስ ናይ ዝከኣል? ናይ ዝከኣል እምበር ትበዝሕ። ተዘይትኸውን ነይራ ከመይ ገይራ ዶ ማዕቢላ እያ? ከመይ ገይራ ዶ ኣብዚ ኩሉ በፂሓ እያ? ይከኣል ዝብል ስለ ዝስዕር፣ ይከኣል ዝብል ከዓ ሓቂ ስለ ዝኾነ፣ ህልው ከዓ ስለ ዝኾነ፣ እቲ ይከኣል ስዒሩ ብዙሕ ምዕባለታት የጥሪ ኣሎ። እሞ we are one of these people። ናይዚ ሕብረተሰብ እዚ ናይዚ ሕብረተሰብ ዓለም እዚ ኣካሉ ኢና ንሕና ከዓ። Let's make it፣ ንግበሮ፣ ንስራሐዮ፣ ንላዘበሉ፣ ኮፍ ንበል፣ ንረዳድኣሉ፣ ንባላሓተሉ። እዚ እቲ ፍልልይና ንሕና ኣብ ምብልሓትን ኣብ ናይ ምብልሓትን ደይኮነሲ ኣብ ምቅርራብ ጥራሕ እታ ሽግርና። ኣብ ምቅርራብ ኣብታ ይኸውን እዩ፣ ክኸውን ኣለዎ፣ እወ ክንሰምዖም ኢና፣ ክሰምዑና ከዓ እዮም ዝብል ቦልድሊ ማለት ብትብዓት ብትግሃት have to have the gut። እቲ ምቁራፅ ቆራፃት ክትኮኑ ኣለኩም ክትመፁና። ንሕና ከዓ ክንቅበለኩም ለባማት ውሕሉላት ርጡብ ከዓ ዘረባታትና ክኸውን ኣለዎ ብል እዚ እቲ ፍታሕ ዝብሎ እምበር ፍልልያትና ደኣ ባዕልና ዝፈጠርናዮ ፍልልይ ኮይኑ እምበር ሽሕን ሚእትን ኣብቲ ሓልዮትን ኣብቲ ናይ ምስካፍን ናይ ሃገር ግን ሓደ ኢና። ኣብ ኩሉ ሓደ ኢና። ኣብ ኩሉ ኣብዚ ከምዚ ኩላህና ሓደ ኢና። እቲ ዝተጎድአን ዘይተጎድአን ማዕረ ጉድኣት እዩ ዘለዎ። ምክንያቱ ሓደ ቁስሊ ኣብ ገዛ እንድሕር ዓቢጥካዮ ስኡ ኢሉ ይጸንሕ ይጸንሕ እሞ ይጨኑ። ክሳብ ደገ ከዓ እቲ ጨና ይመጽእ እቲ መኣዛ ናቱ። ስለዚ ገለ ሽግር ከም ዘሎ ኣብቲ ገዛ ትፈልጥ ኢኻ። ሽዑ ትጓየ ነቲ ጨናቲ ካብ ምንታይ ነቒሉን እንታይ እዩ ኮይኑ ከምኡ ዝጨኑ ዘሎን ኢልካ ንክትፈልጥ እሞ ክትፍውሶ እናበልኩ። I guess this is the differences and this is the collision ንዓና ከስርሓና ዝኽእል ኣብ ሓደ በኹራ ኮይንና ክንሰርሓሉ ንግባእ ንብል። ኣነ ብተረድኦ እዩ መቸም። ተኽለ ከዓ he has got his own ተረድኦ። ኦኬ፣ ግርም። እታ ሕቶ እኳ ሓቅኻ ተወልደ ክብድ ኢላ ሓይሊ መንእሰይ ቅልል ዝበለ ነገር ከይትበናሲ በብርትዑ ርኢኻ ጥራሕ ንዓና ትበና። ኤኒወይ፣ ኣነ ብዙሓት ንፉዓት መንእሰያት፣ በላሕቲ መንእሰያት ከም ዘለዉ ይኣምን እየ። ርጡባት መንእሰያት ከም ዘለዉ እውን ይኣምን እየ። ሽግር ደጋጥመና ዘሎ ሕጂ ዝዛረብ ተኮይነ ማለት እዩ። ስርዓት ኢሳያስ ክቡራት ኣሕዋት ካብ 91 ኣትሒዙ እንታይ እዩ ሰሪሑ? ጀነሬሽናል ጋፕ ክህሉ ከም ዘለዎ ብሓቂ እዩ ሰሪሑ። ንኣሽቱ ደቅና ወይ ኣሕዋትና ግቡእ ተረድኦ ናይ ታሪኾም ንኸይህልዎም ኮነ ኢልካ ተሰሪሕሉ፣ ብዕላማ እዩ ተሰሪሕሉ ክቡራት ኣሕዋት። እዚ ስለ ዝተሰርሓሉ እቲ ኣብ ኤርትራ ዓብዩ ኣብ ኤርትራ ክሳብ 10 ድዩ ክሳብ 12 ተማሂሩ ድሕሪኡ ኣብ ውትድርና ተቆሪኑ ንምሉእ መዋእሉ ኣብ ኣገልግሎት ኢሎም ወሲዶም እሞ ገዝኡ ዘይምለስ ንዕንዲና መንእሰይ ንብሎ ዘለና ወይ ሓድሽ ወለዶ ንብሎ ዘለና። ሕጂ እዚ ብብዙሕ እዚ እኮ ኮነ ኢልካ ዝተገብረ ናይ ኢንዶክትሪኔሽን ፕላን ናይ በዓል ኢሳያስ። ሕጂ ብከፊሉ እቲ ክገብርዎ ዝኽእሉ ዳሜጅ ኣብ ልዕሊ ናህና ጀነሬሽንስ ኣውሪዶም እዮም። ሕጂ እምበኣር እንታይ ኮይኑ ውሽጢ ከምዚ እንዳሰርሑ ከለዉ ብደገ ከዓ እንታይ እዮም ዝሰርሑ ነይሮም? ሕጂ እዛ ክርስትያን ጽኹም ኣብዛ ንኣብነት ኣብዚ ቴክስት ተሓተቱ ከለዉ ሲ መን እዩ መንእሰይ መን እዩ ዘይመንእሰይ ዝብል ክትዕ ኣብ መንጎ እዞም ኣሕዋትና ኣሎ። ዋላ እዚኣ እኮ እያ ክቡራት ኣሕዋት ደይተነጸረት። ከስሕቀኩም ሕጂ እዚ YPFDJ ክምስርትዎ ከለዉ ንኣሽቱ መንእሰያት እኮ ኣይኮኑን መስሪቶም። ኣረግቶት ደቂ 40 እዮም YPFDJ ኢሎም መስሪቶም። እዚ ከዓ ብጭብጢ እየ ዝብለኩም ዘሎ። መስራቲኡ ከዓ የማነ ማንኪ እዩ። የማነ ማንኪ መንእሰይ እዩ። ዋላ ቅድሚ 20 ዓመት ወሰድዎ፣ ቅድሚ 25 ዓመት ወሰድዎ። እወ፣ ደሓን ኣነ ካብቶም መስረቲ እንደ ንኣሽቱ ነይሮም እንደ፣ ኣነ ካብቶም መስረቲ ደሓር ኢኻ ርኪብ፣ ደሓር ኢኻ ርኪብ። እወ፣ ደሓር ኣበይ ኣትዮም፣ ደሓር ተዕድመ ወፂቖምሉ እምበር ኣብ 2006 ብጉባኤ መሰረት ኣብ ናቕፋ ናይ ሃማማተኤ ወሲድናዮ ኢና መንእሰይ ኣብ 40 ኣብፂሕና፣ ደሓር 45 ክኸይድ ኣለዎ ተባሂሉ። እዋ፣ ብሕጋዊ ክነግረካ እምበር እቲ ያንግ PFDJ ካብ መስራቲ እየ ነይረ ኣነ። ኣብዚ ጀርመን ንኣሽቶ ሒዘ እየ ተበጊሰ ነይረ ክብገስ ከለኹ። ብራቮ ሃይለ መንእሰይ፣ ግን ጽቡቕ። ኖ፣ ኖ፣ ደሓን። እንታይ እየ ድብለካ ዘለኹ፣ እዚ እስኻ ብውሽጢ እንዲኻ ትበኒ ዘለኻ ፐርስፔክቲቭ፣ ብደገ ዝሪኦ ዝነበርኩ ግን ኣነ እቶም ኮርኮርቲ ሽበት ደውፁ ሰብኡት with belly pot, with pot belly እዮም እቶም YPFDJ ኢሎም ካምፔይን ምስራዑን ስርሑ ጥርዑን ክስታይ ዝገበሩ። ኦፍኮርስ መንእሰያት ናእሽቱ ገይሮሞ ድዮም ፅዒሮም ድዮም ኣብኡ? እወ ፅዒሮም ክኾኑ ይኽእሉ እዮም። ከም ዝበልካዮ ከዓ እስኻ ባዕልኻ ኤግዛምፕል ትበኒ ኣለኻ። ሕጂ እቲ ናይ PFDJ ተንኮል ግን እንታይ እዮም ዝብሉ ነይሮም መስለኩም ሽዑ? ብምንታይ እያ ትጅምር? እቶም ዓበይቲ ብፍላይ እቲኦም ኣብ ጀብሃ ዝነበሩ ከይትሰምዕዎም ዓይነት ፕሮፓጋንዳ ከዓ ብታሕቲ ይበዝሖም። ብፍላይ ኣብ ደገ ከምኡ እዮም ዝገብሩ። እዚ እኮ ሪኢኹም ንመንእሰያት ንምምልማል ንሓድሽ ክስታያት ገለ ገለ። ሕጂ ስለምንታይ እዩ እዚ ዝግበር ነይሩ? ጋፕ ኣብ ውሽጢ እቲ ሶሳይቲ ምፍጣር። እቲ ንእሽተይ ነቲ ዓቢ ከይኣምን፣ እቲ ዓቢ ከዓ ኣብ ናእሽቱ ንክጠራጠር ማለት እዩ። ሕብረተሰባት ግን ከምኡ ይኮነን ዝሰርሑ። ሕብረተሰባት እንዳተዋሳሰቡ እንዳተወራረሱ ዝኸዱ እዮም። ኦፍኮርስ ኩሉ ግዜ እቲ ሓድሽ ወለዶ ክቕይር ይደሊ። እቲ እርግ ዝበለ ከዓ ምናልባት ገሊኡ ሬቮሉሽን ይኸውን፣ ገሊኡ ከዓ ፀኒሓዊ ቴንደንሲ ህልዎ። ግን ሶሳይቲ ከምዚ እንዳበለ እንዳተዋሰስ ነገራት እንዳተቀሳሰመ እዩ ዝኸይድ። ንሶም ግን ጋፕ ከም ዝህሉ ገይሮም። ሕጂ እቲ ኣብ መንእሰያትና ንሪኦ ንሓንሳእ ገለገለ ደስደምመና ነገራት እቲ ጠንቁ ክርዳኣና ኣለዎ ማለት እዩ። ሕጂ ከምቲ ተወልዶ ዝበሎ ንዕኡ ክንፍውሶ ንፅዓር ማለት ንፅዓር ናይ ኩላህና ፃዕሪ። ካልኣይ እንታይ እየ ዝብል ዘለኹ ኣነ ብሶሻል ሚድያ ከዓ ኣይንገምቶ ነቲ መንእሰይ። ኣነ ሕጂ ኣብ ባይታ ክሪኦም ከለኹ ብዙሓት መንእሰያት ኣክቹዋሊ ለባማት ኮይኖም ይረኽቡ። ፅቡቅ ገይሮም ታሪኾም ክፈልጡ፣ ዋላ እውን ምሻለካ ጠባያቶም። ግን እዚ ናተይ ተመክሮ ማለት እዩ። ኣብ ባይታ ክርኢ ከለኹ ምስ ገለገለ መንእሰያት ዘጋጥመኒ ማለት እዩ። ኣብቲ ሶሻል ሚድያ ግን ብሽም ኣነ መንእሰይ፣ ብሽም ኣነ ከምዚ እየ፣ ብሽም ኣነ ከምዚ እየ ብዙሕ ነገራት ንርኢ ኢና። ብዙሕ ከዓ ደስ ዝብለና ነገራት እውን ንሰምዕ ኢና። ግን እዚ እውን ናይ PFDJ ታክቲክ ክሳዕ ክንደይ ሰብ ከም ዝልእኩ ናብቲ ሶሻል ሚድያ ጭቡጥ ነገር ኮይኑ ኣሎ። ንፈልጥ ኢና መነመን ልኢኾም፣ ዋላ ሕጂ ኣብዚ ፓልቶክ ዋላ ኣብዚ ገዛና እውን በዓል መነመን መፂኦም ምስ ሰምዑ እንታይ ይገብሩ ገለ ከነፅንዖ ዘለና እዩ። ግን ደቂሶም ከም ዘይሓድሩ ከዓ ክንፈልጥ ኣለና። ሕጂ ንሶም እንታይ እዮም ዝገብሩ? እቲ ሕብረተሰብ ቀሲኑ ፅቡቕ ምሻለካ ትንተናዊ ዓቕምታቱ ኣርቢሑ ተወሃሂዱ ንኸይከይድ ተባሂሉ ዝኸይድ ፕሮፓጋንዳ ዋላ ሕጂ ጎተና ምልዓሉ ነዚ ናይ ሚድያ ኣገዳሲ እዩ። ክንሓስበሉ ክንመራመረሉ ዘለና ነገር ማለት እዩ። ሕጂ ኣነ ብከምዚ እየ ዝጥምቶ። ሕጂ እቲ ፐርሰንቴጅ ድበሲ ከሸግር እዩ። ኣነ ክንድዚ ኢለ ከቐምጥ የሸግረኒ እዩ። ግን መንእሰይና ወይ ዝሓድሽ ወለዶ ብዙሕ ኣደራዕ ወሪድዎ እዩ። ክመሃር ዝግብኦ ኣብ ውትድርና ተቆሪኑ፣ መወዳእታ ዘይብሉ ሃገራዊ ኣገልግሎት ኣብ ዓለም ተሰሚዑ ዘይፍለጥ። ሕጂ ብከምዚ ዝመፀ ሓድሽ ወለዶ ስለ ዝኾነ እቲ ወፅዕኡ ኣገዲ ኣቢልና ክንርድኦ ኣለና። እቲ መንእሰይ ከዓ ምስ ወፀ ካብቲ ክስታይ ወፂኡ እዩ፣ ካብቲ ፀበባ ወፂኡ፣ ካብቲ ተቆሪንዎ ዝነበረ ኣትሊስት ሪላቲቭሊ ኣብ ሴፍቲ ስለ ዘሎ ከዓ ቅቡል ናይ ተቐባልነት ናይ ምምርማርን ናይ ምስማዕን ናይ ምምማይ እቲኣ ዲሰርንመንት ክመሃር ኣለዎ። ከምዚ እንተገበርናስ ይመሓየሸልና ኸውን ድብል ርእይቶ ኣለኒ እሞ ማይክ ናባኻትኩም ገዲፈ ኣለኻ። መንእሰይ እዚኣ ትመስል ናተይ። ኦኬ፣ መርሓባ መፂና ኣለና። እስማዕ ዘለኹ? ታንኪ፣ ሶሪ። ቁሩብ ክትፅመሙኒ፣ እታ ታንኪ ቁሩብ ናይ ገለ ሰከንታት ከምኡ ትገብር እያ ሓደ ሓደ ግዜ። መፅየ ኣለኹ። ምስታ ሕጂ ሓውና እውን ኣልዒልካያ ዝነበርካ ናይ ዕድመ ድንግርግር፣ ሓቅኻ ኢኻ። ክምስረት ከሎ ያንግ PFDJ ብንኣሽቱ ዋላ ተጀመርናዮ፣ ደሓር ግን ኩሎም ኣባላት ቆንስላዊት ኣባል ያንግ PFDJ ሜምበር ክኾኑ ስለ ዘለዎም ኣብቲ ኮንፈረንስ እቶም ዓበይቲ ንሪኦም ኩሎም ኣብ ሙሉእ ኤሮፓ ዘለዉ ሜምበርስ ናይ ቆንስላዊ ጉዳያት እዮም። ንሱ እዩ እቲ ዕድመ ንሪኦ ንሕና 50 ፕላስ ኮይኑ ዘሎ ማለት እዩ። ዓብሊልዎ ነቲ ያንግ PFDJ፣ እቲ ንእሽተይ ዕድመ ዳርጋ 10% ኣይከውንን እዩ።